مسرته دلو سلا زينبرة بتخاب أفتخلا دوات نفاس فرسا اتم كلتا حسما كابت غزا اندغنا ملطو نابت سالساي حوام غزا أحدمو تخلا رئيوهم بتاعمين اندغنا تأمين حرقا اندغنا اندغوية يسعبهم نابت سالساي حسما غزا مسبتوحو غزا آتيهم معزو عطوو تخلا متيوها كم أملو كوح حبلهم نايت سالساي حسما غزا بأمنن سيمينتو استسارح نبرا عزيو دلولون وحسن كا نبرا تخلها كم أملو ماتيو نعرفو حساماتات حجها أي تخافتننيهم غزوا معزو ولا حد يقبرو كني خفاتوا نانو تخلا ein Hofte Kanina كيد ein Hofte Kanina ein Hofte Kanina تخلا اتم سلسته حساماتات أتنيت سالساي حوام غزا نبرو اتا سالسيتي بيت عزياد دللت نبرت بأمنن سيمينتون استهانزت نبرت تخلا متيوها كم لمادو كفكر جمرة كفاتوو انت زي كينو نزي اخا كفرسا اخا أبلهم كم تناي مجمرة خلت دقابرن كا نفاس اوشت سامبو بمأكاب فيلو نافت غزان فحو اتا بيت كن بناي تخلا نفاس منم كعجباي كالن تخلا بيت الزقابارو فتنتات لدي تلاتو عزي تقطعه اندقناها قال حسب عمزه نزي أممو لما حنت هاي تدرركم أي حدرني بمبالك حنت حداش حسب عمزه نفسنا حس غزا بمدياب كا بتي تكموتي ناي تغزا نوش تغزا خاطو فتنه حركاتهم ناشتو حسب ماغن غورحو تخلا تغنزبمو عبدوتون كا حاولنا خسا عبيد دستمسيو كا ما يسختته تخلا جيغور حلو مالو زومنا اشتو حسب ماتات يلو نوش تغزا خاطو فتنه انت خوانا جن بتخاطو شتوتون نايت غزا دوز حافظ تحاون ماين اتتخلا نوش تخاطو يكالن تزاويتهم لي باب مبالكا كابت موصتكي نقدام وزا بتقول زغبورو فتنتات كا سعر التسمع رأسو نينوها نبيتو تملسه نعشتو حساماتات كا تخلا خمس خدم سارغاغزو بحاغوس تسراسرو نفسهم كاب حداناي بمترافا ازي بحبلهم اتم كلتا ناي تسالساي حاوم منفعة بلحن ادنقو غزو كمناتنا بتكيتن سنفتن ستسارح التزهون حجي بهوتاي من نبرنا نيرنا بمبالكا نتي منفعة بلحن حاوم ادنقو كاوها بزح نقرتا مهارو بدحريوها عبتا وحستن تبقتن بيت حوام بفقرن سلامن بعبر كنبرو جمرو كاب علتات حدا معلتي حانت حسما مسلسة دقات نبر نبرت مسدقاها حقوس هيوات نبرا حدا جيزيقن كوفيلا حسابت مو مسلسة يوم دقا أكيباها كم زبالاتو زوم دقاي هجي عبي خميهم واتيهم نفسهم تخللو بايتافت آرو بمبال نبرحو عد خيدهم نناتهم غزان خسرحو ننفس وكفهم غنزب هيبال أخطهم سلستيهم كا بحساب كاب غزا وزو من قدهم كا جمرو من قدي مسيوهم كا أبحانت عباي غرب كوفيلهم بزعبا مدباتهم كزرارو جمرو اثنين مجمري حسما بيتو خسرح عزيو تهانتيو سلزنبرا قلتي فهو دا أدليه بمنتاي كسرحا هم دلو حاسبوها قلتي في الزودة بسعر تسارحي بمبال سعر خب كبابي دلو أخاقي بماتيو نبيتو بسعر خسرح جمرة سارحوها رأيامو بتاع مفتوان بحاقان أبقاها كنبر وسنة نخال أي حسمها بيتو كهنز أزيو تهوخ بمنتاي كهنز أخم زلوها أقدم وسينو نبرة بيتي بعنجيتي اندحرهاني زيا دلل تكون الليا بمبالك 4 عنود عنجيتي أمتيو بيتو بعنجيتي حنزا
እትሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባ ምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነጽኩ ወያ ኣዝያ ድልድልትን ውሕስትን ተሆነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኑም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነጻ ድሕሪ ቁሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ሩሑ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳምብኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፅኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሾ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳምብኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሾ ሓሰማታት ሕጂ ኣይትኸፍቱነን ኢኹም ክኸዝዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ ኣበሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣለን ተኽላ በቲ ዝገበሮ ፈተነታት ስለደይ ሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማ ሓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን
ተጻዊቶም ለይባብ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ናሽቶ ሓሰማታት ከዓ ተኽላ ከም ዝኸደ ምስ አረጋገጹ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓዎም መንፈዓትን በልሕን አድነቁ ገዝኡ ከም ናትና ብትኪትን ስንፈትን ዝተሰርሐት ዝኸውን ሕጂ ብህይወታይ ምን ነበርና ነርና ብምባል ከዓ ነቲ መንፈዓትን በልሕን ሓዎም አድነቁዎ ካብኡ ከዓ ብዙሕ ነገር ተማሃሩ بدحريوها عبتا وحستن صبقتن بيت حوام بفقرن سلامن بعبر كنبرو جمرو ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃት ነበራት ምስ ደቃ ከዓ ሕጉስ ህይወት ነበራ ሓደ ግዜ ግን ኮፊላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበላቶም ዞም ደቀይ ሕጂ ዓቢኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂው ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነፍሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪኢ ደለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳምብኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሾ ሓሰማታት ክፈቱኒ ኣይበልዓኩምኒ
ማዕጾ ክፈትዎ እኩላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛኢን ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናፍቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛኣትዮም ማዕጾ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልዱልን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ንኣሽቱ ሓሰማታት ሕጂ ኣይትኸፍትነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለ ደይሰለጥኦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፋዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐ ተዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ
ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን በሃጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ደ ትርኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ከተኽላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደመሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንጨይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛኢን ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናብሱ ሓሰማታት ሕጂ ኣይትኸፍቱነን ኢኹም ክኸስዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ
እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማ ሓንቲ ከይተደረርክዎም ኣይሓድርኒ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓዊ እናኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓዎም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ደ ትርኢድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክተኽላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ
ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሾ ሓሰማታት ክፈቱኒ ኣይበልዓኩኒ ማዕፆ ክፈትዎ እኩላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልዱልን ውሑስን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሾ ሓሰማታት ሕጂ ኣይትኸፍቱነን ኢኹም ክኸስዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረድክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፋዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ንሰለስተ ደቃት ነበረት
ምስ ደቃ ከዓ ሕጉስ ህይወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበላቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን በሃጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኑ ይርድኦ ነበረ እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቁሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገምረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛኢን ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናብሱ ሓሰማታት ሕጂ ኸ ኣይትኸፍቱነን ኢኹም ክኸዝዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና
ኣይንኸፍተ ከኒና ትኹላ እቶም ሰለስተ ሓሰማታት ኣብቲ ናይ ተሳሳይ ሓወም ገዛ ነበሩ እታ ሳሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኹላ መፂኡ ኸዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ኸዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኹላ ንፋስ ምንም ክዓጅብ ኣይከኣልን ተኹላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ኸዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኹላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኹላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኹላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኹላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓዎም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወታይ ምን ነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጠረሽታ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኹላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪኢ ደለኹ
እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ሩሑ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደመሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፅኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሴሜንቶን ዝተሰርሐ ነበረ ኣዝዩ ድልዱልን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኣይትኸፍቱነን ኢኹም ክኸዝዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሴሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐ ተዝኸውን ሕጂ ብሂወታይ ምን ነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ፅብቕትን ቤት ሓዎም
ብፍቕርን ሰላምን ብሓባር ክነብሩ ጀመሩ። ካብ ዕለታት ሓደ መዓልቲ ሓንቲ ሓሰማ ምስ 3 ደቃ ትነብር ነበረት። ምስ ደቃ ከዓ ሕጉስ ህይወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ዴ ትርኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ። እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ። ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ። ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ። ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ። እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን። ብኡንብኡ ከዓ ዓነወ። ንእሽተይ ሓሰማ ካብቲ ገዛ ወፂኡ ሃደመ። ናብ ኣሕዋቱ ከዓ እንዳጎየየ ኸደ። እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ። ደድሕሪኡ ክሕዞ ከዓ ጎየየ። ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ። እቲ ናይቲ ካልኣይ ገዛ ብዕንጨይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ። ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛኢን ኣይንኸፍተካኒና ኪድ ኣይንኸፍተካኒና። ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ። ነቲ ገዝኦም ከዓ ከፍርሶ ኢሉ ሃቀነ። ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ። እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ። እቶም ክልተ ሓሰማ ካብቲ ገዛ እንደገና ምለጡ። ናብቲ ሳልሳይ ሓወም ገዛ ከዓ ሃደሙ። ተኽላ ርእይዎም ብጣዕሚ እንደገና ጠመየን ሓረቐን።
እንደገና እንዳጎየ የሰዓቦም ናብቲ ሳልሳይ ሓሰማ ገዛ ምስ በጽሑ ገዛኣትዮም ማዕጾ ዓጸዎ ተኽላ መጺኡ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከም ኣመሉ መጺኡ ንኣሽቱ ሓሰማታት ሕጂ ኣይትኸፍትነን ኢኹም ክኸስዋ ማዕጾ ወላ ሓደ ይገብረኩኒ ክፈትዎ نو تخلا این هفته کنینا کید این هفته کنینا تخلا እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኽላ መጺኡ ከም ልማዱ ክፍክር ጀመረ ክፈትዎ እንተዘይ ኮይኑ ነዚኣ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለደይተለጥኦ ኣዝዩ ተቆጥዐ እንደገና ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረድክዎም ኣይሓድርኒ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን በሃጋን ኣብኣ ከዓ ክነብር ወሰነ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ
ቤተይ ብምንታይ ተሃነጽኩ ወያ ኣዝያ ድልድልትን ውሕስትን ተሆነ ለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነጻ ድሕሪ ቁሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ሩሑ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕጾ ዓፀቦ ተኽላ ከዓ ደድሕሪኡ ስዒቡ ማዕጾ ካሕኳሕ ኣበሎ ንእሽተይ ሓሰማ ማዕጾ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳምብኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፅኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕጾ ዓፀውዎ ናይሾ ሓሰማታት ክፈቱኒ ኣይበልዓኩምኒ ማዕጾ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳምብኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕጾ ዓፀውዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልዱልን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሾ ሓሰማታት ሕጂ ኣይትኸፍቱነን ኢኹም ክኸዝዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማ ሓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ
ርእሱ ኒኑሃ ንቤቱ ተመልሰ ናሽቶ ሓሰማታት ከዓ ተኽላ ከም ዝኸደም ሳረጋገጹ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህበሎም እቶም ክልተ ከዓ ናይ ተሳሳይ ሓዎም መንፋዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብህይወታይ ምን ነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ህይወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዴ ትርኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ከተኽላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንጨይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሾ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ
يقولها أي نخفت كانينا حجي إذا تزا كم تناتيك مسلكا لسني حوي دلول جزائل أي نخفت كانينا كيد أي نخفت كانينا أكلت يوم حسماتات كاب إيدو سلزملتو بتاع متقطعة نتجازو كفر سيلو حقنا كم تنايت مجمري حسمها نفاس نوش تسامبو بمسحب እንደገና በኃይልን በመውጣት ንፋስ ቢሉና ፍትገዛ ሰደዶ እትገዛ መሰረቱ ድሉ ስለዘይነበረ በተኻብ አፍተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በጽሑ ገዛኣትዮም ማዕጾ ዓጸዎ ተኽላ መጺኡ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልዱልን ውሑስን ከዓ ነበረ ተኽላ ከም ኣመሉ መጺኡ ንኣሽቱ ሓሰማታት ሕጂ ኣይትኸፍቱንን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ نو تخلا أين خفت كانينا كيد أين خفت كانينا أين خفت كانينا تخلا እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኽላ መጺኡ ከም ልማዱ ክፍክር ጀመረ ክፈትዎ እንተዘይ ኮይኑ ነዚኣ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለደይተለጥኦ ኣዝዩ ተቆጥዐ እንደገና ካልእ ሓሳብ ኣምፅአ ነዚኦም እሞ ሎማ ሓንቲ ከይተደረርክዎም ኣይሓድርኒ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ
ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፍ ዝውዳኣ ብሳዕሪ ተሰሪሐያ ብምባል ሳዕሪ ካብ ከባቢ ደለው ኣኻኺቡ መፂው ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ሩሑ ክመፅእ ምስ ረኣየ እንዳወጨጨ ንገዝኡ ሃደመሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገምረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንጨይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኸ ኣይትኸፍቱነን ኢኹም ክኸስዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣለን ተኽላ በቲ ዝገበሮ ፈተነታት ስለ ደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ
ነዚኦም እሞ ሎማ ሓንቲ ከይተደረርክዎም ኣይሓድርኒ ብምባል ከዓ ሓንቲ ሓዳሽ ሓሳብ ኣምፀአ ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓዊ እናኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓዎም መንፋዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጥዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪኢ ደለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ
ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕጾ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕጾ ክፈትዎ ያኩላ ኣይንኸፍተካን ኢና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካን ኢና ኪድ ኣይንኸፍተካን ኢና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕጾ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልዱልን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኣይትኸፍቱነን ኢኹም ክኸዝዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካን ኢና ኪድ ኣይንኸፍተካን ኢና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለ ደይሰለጥኦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐ ተዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ
ንሰለስተዮም ደቃ ኣኪባ ከዓ ከም ዝበላቶም زم دقي هجي عبيكم يهم واتيهم نفسهم تخللو بايتعفت أرو ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትርኢ ደለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩኒ ማዕፆ ክፈትዎ እኩላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልዱልን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናብሱ ሓሰማታት ሕጂ ኸ ኣይትኸፍቱነን ኢኹም ክኸስዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ
እቶም ሰለስተ ሓሰማታት ኣብቲ ናይ ተሳሳይ ሓወም ገዛ ነበሩ። እታ ሳሰይቲ ቤት ኣዝያ ድልድልቲ ነበረት፣ ብእምንን ሰሜንቶን ዝተሃነፀት ነበረት። ተኩላ መፂኡ ከዓ ከም ልማዱ ክፍክር ጀመረ። ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም። ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ። እታ ቤት ግን ብናይ ተኩላ ንፋስ ምንም ክዓጅብ ኣይከኣልን። ተኩላ በቲ ዝገበሮ ፈተነታት ስለደይሰለጥኦ ኣዝዩ ተቆጥዐ። እንደገና ከዓ ካልእ ሓሳብ ኣምፅአ። ነዚኦም እሞ ሎማ ሓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ። ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ። ሓደ ካብቶም ንኣሽቱ ሓሰማ ግን ጎርሑ ተኩላ ተገንዘበ እሞ ኣብቲ እቶን ከዓ ሓዊ እናኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ። እቲ ተኩላ ሕጂ ገሪሐሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ። እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኩላ ንውሽጢ ከኣቱ ይከኣለን። ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ። በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ። ርእሱ ኒኑ ከዓ ንቤቱ ተመልሰ። ንኣሽቱ ሓሰማታት ከዓ ተኩላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ። ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም። እቶም ክልተ ከዓ ናይ ተሳሳይ ሓዎም መንፋዓትን በልሕን ኣድነቑ። ገዝኡ ከም ናትና ብትኪትን ስንፈትን ዝተሰርሐ ተዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ። ካብኡ ከዓ ብዙሕ ነገር ተማሃሩ። ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ። ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት። ምስ ደቃ ከዓ ሕጉስ ሂወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም፣ እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንክሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጥዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐያ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኩላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ዴ ትርኢ ደንኹ? እዋይ
ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደመሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ እኹላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልዱልን ውሑስን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኣይትኸፍቱንን ኢኹም ክኸስዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማ ሓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፋዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ዓብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር
ክነብሩ ጀመሩ። ካብ ዕለታት ሓደ መዓልቲ ሓንቲ ሓሰማ ምስ 3 ደቃ ትነብር ነበረት። ምስ ደቃ ከዓ ሕጉስ ህይወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቅድሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ዲ ትርኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ። እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ። ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ። ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ። ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፅኡ ከዓ ናብቲ ገዛ ኡፍ በሎ። እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን። ብኡንብኡ ከዓ ዓነወ። ንእሽተይ ሓሰማ ካብቲ ገዛ ወፂኡ ሃደመ። ናብ ኣሕዋቱ ከዓ እንዳጎየየ ኸደ። እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ። ደድሕሪኡ ክሕዞ ከዓ ጎየየ። ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ። እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ። ናይሾ ሓሰማታት ክፈቱኒ ኣይበልዓኩኒ ማዕፆ ክፈትዎ እኹላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛኢን ኣይንኸፍተካኒና ኪድ ኣይንኸፍተካኒና። ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ። ነቲ ገዝኦም ከዓ ከፍርሶ ኢሉ ሃቀነ። ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ። እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ። እቶም ክልተ ሓሰማ ካብቲ ገዛ እንደገና ምለጡ። ናብቲ ሳልሳይ ሓወም ገዛ ከዓ ሃደሙ። ተኽላ ርእይዎም ብጣዕሚ እንደገና ጠመየን ሓረቐን። እንደገና ከዓ እንዳጎየየ ሰዓቦም።
ናብቲ ሳልሳይ ሓሰማ ገዛ ምስ በጽሑ ገዛኣትዮም ማዕጾ ዓጸዎ ተኽላ መጺኡ ኸኣ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሴሜንቶን ዝተሰርሐ ነበረ ኣዝዩ ዱልዱልን ውሑስን ከዓ ነበረ ተኽላ ኸኣ ከም ኣመሉ መጺኡ ንኣሽቱ ሓሰማታት ሕጂ ኸ ኣይትኸፍትነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካን ኢና ኪድ ኣይንኸፍተካን ኢና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሴሜንቶን ዝተሃነጸት ነበረት ተኽላ መጺኡ ኸኣ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ኸኣ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ንፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለደይተለጥኦ ኣዝዩ ተቖጥዐ እንደገና ኸኣ ካልእ ሓሳብ ኣምፅአ ነዚኦም እሞ ሎም መዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓዊ እናኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጥዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቅድሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ
كيزي هم توصلوا فلت نبرة أدكام مهانو يردو نبرة انت هوانا جن نخلو بعقل خسرحو مهانو نفسو أمينو نبيتو بأمنن سيمنتون حنزا دحري كرو معلتا تخلع بات سفرو ميحلف نبرمو حدا خابتو محاسا ماريو أفو ماي ملو كميد تبارها معلتيو حاسا ماري تريد أنه واي بمبالك نابت حاسا ما قربة اتنيشتي حاسا ما أكتولا كابروحو قمت مسرعي دا وجاج نغزو هذا مومو غزو أثيوها معزو عزاوة تخلاها تدحري سعيبو معزو كحكو حبلو نيشتي حاسا ما معزو خفاتو ولا حدا يقن رقاني كفاتو أي كفتكاني بفتشو ما يكفتكاني تخلا بتكبارات حسما أزيو حرقمو نتغزاها كفرسو فتنا كاب أفوها أير نوشت سامبو بمأكاب عندنا نتأير كوشت أفو أوتيوها نفتغزا بلو اتغزاها نتهاب أفو دوات أنفاس كتصوري كالن بونبوها عنوا نيشتي حسما كاب تغزا وزيو هادما نابي حواتوها نداقوية هدا اتتوخلاها كاب إدو بمملاتو مريسوها قطعو دادحري إخو حزوها قوية نابتخال أي حاو كيدوها أبقزو آتوا اتنايتخال أي غزا بعنزي تستسارها نبرمو كلتي أمكا وشت غزااتيهم معزو عطوو نايشو حساماتات كفاتوني أي بلعكني معطو كفاتو يقولنا أي نخفت كانينا هجي إذا تزا كمتناتيكي مسلكا لسني حاوي دولول جزاين أي نخفت كانينا كيد أي نخفت كانينا أكلت يوم حساماتات كاب إيدوس لزملتو بتاعم تقطعه نتجازو أمكا كفرو سيلو هالكنا كمتنايت مجمري حسامها نفاس نوش تسامبو بمسحب عندنا بحايل بموضوعنا النفاس ويلو نافت غزا سددو اتغزاها مسرتو دلو سلازي نبره بتخاب افتخلا دوات نفاس فرسا اتم كلتا حسما كابت غزا عندنا ملطو نافت سالساي حوام غزاها احدمو تخلا رئيوهم بتاعمه عندنا تأمين حرقا عندنا عنداقوية يسعبهم نافت سالساي حسما غزا مسبطوحو غزااتيهم معزو عطوو تخلا متيوها كم عملو كوحكو حبلهم نايت سالساي حسما غزا بأمنن سيمنتو استسارح نبره عزيو دلدلون وحسن كا نبره تخلاها كم عملو متيو نعشو حساماتات حجها أي تخافتننيهم غزوا معزو ولا حدا يقبرو كني خفاتوا نو تخلا أي نخفت كانينا كيد أي نخفت كانينا تخلا እቶም ሰለስተ ሓሰማታት ኣብቲ ናይ ተሳሳይ ሓወም ገዛ ነበሩ እታ ሳሰይቲ ቤት ኣዝያ ድልልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይ ኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ منم كعجبك على تغلا بيت الزجبار فتنتات لدي تلاتو عزي تقطعه عندنا قال حسب عمته نزي أممو لو ما حنت هي تدرركم أي حدرني بمبالك حنت حدش حسب عمته نفسنا حس جزا بمدياب بتي تكموتي نيت جزا نوش جزا خاطو فتنة هذا خاطهم نعشتو حسب معدن قرحو تغلا تجنزبمو ኣብቲ እቶን ከዓ ሓውና ኸሰ ዓብዪ ድስትምፅዮ ከዓ ማይ ሰኽተተ እቲ ተኸላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ بتقول زجبارة فتنتات كا سعر التسمع رأس النينوها نبيتو تملسة
ንኣሽቱ ሓሰማታት ከዓ ተኽላ ከም ዝኸደም ሳረጋገጹ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓዎም መንፋዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐ ተዝኸውን ሕጂ ብሂወታይ ምን ነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓቢኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፍ ዝውዳእ ብሳዕሪ ተሰሪሐየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትርኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ከተኽላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገምረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሹ ሓሰማታት ክፈቱኒ ኣይበልዓኩኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና
ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኩላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኩላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛኣትዮም ማዕጾ ዓፀዎ ተኩላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልዱልን ውሑስን ከዓ ነበረ ተኩላ ከዓ ከም ኣመሉ መፂኡ ንኣሽቱ ሓሰማታት ሕጂ ኣይትኸፍቱነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ نو تخلا این هفته کنینا کید این هفته کنینا تخلا እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኩላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኩላ ንፋስ ምንም ክዓጅብ ኣይከኣልን ተኩላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማ ሓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኩላ ተገንዘበሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኩላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኩላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኩላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ንሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ
ክነብር ወሰነ ንኻልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ሩሑ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገምረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፅኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኣይትኸፍቱነን ኢኹም ክኸዝዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ንፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማ ሓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓው እናኸሰ
ዓብይ ድስቲ ምፅኡ ከዓ ማይ ሰኽተተ እቲ ተሆላ ሕጂ ገሪሕሎም ኣለኹ ዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓዎም መንፈዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወታይ ምን ነበርና ነርና ብምባል ከዓ ነቲ መንፈዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጥዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዴ ትሪኢ ደለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ
نشتي حسما كابت غزا وزيو هادما نابي حواتو خا اندا غويه خدا اتتوخلا خا كاب ايدو بمملاطو مليسو خا قطعو ددحري اكو حزو خا غويه نابتخال اي حو كيدو خا ابغزو اتوا اتناي تخال اي غزا بعنصيت استسرح نبرمو كلتي امكا وشت غزااتيوم معصو عصوو نايشو حساماتات كفاتوني اي بلعكمني ما عطو كفاتو يقولنا أي نخفت كانينا هجي إذا تزا كم تناتي كي مسلكا لسني حوي دلول جزاين أي نخفت كانينا كيد أي نخفت كانينا أكلت يوم حساماتات كاب إيدوس لزملتو بتاع متقطعة نتجازو أبقى كفر سيلو هالكنا كم تنايت مجمري حسامها نفاس نوش تسامبو بمسحب عندنا بحايل بموضوعنا النفاس ويلو نافت غزا سددو እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍቶ ክላዱ ወፀ ነፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛኣትዮም ማዕጾ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልዱልን ውሑስን ከዓ ነበረ ተኽላ ከዓ ከም ኣመሉ መፂኡ نعيشو حساماتات حجها أي تخافتنن يهم غزوا معزو ولا حد يقبرو كني خفاتوا نو تخلا أي نخفت كانينا كيد أي نخفت كانينا أي نخفت كانينا تخلا እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይ ኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ከዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለደይ ሰለጥኦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበሞ ኣብቲ እቶም ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐት ዝኸውን ሕጂ ብሂወታይ ምን ነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ
ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተዋዕልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ዴ ትርኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ። እቲ ንእሽተይ ሓሰማ ከዓ ክተኽላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ። ተኽላ ከዓ ደድሕሪኡ ስዒቡ ማዕፆ ኳሕኳሕ ኣበሎ። ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ። ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ። እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን። ብኡንብኡ ከዓ ዓነወ። ንእሽተይ ሓሰማ ካብቲ ገዛ ወፂኡ ሃደመ። ናብ ኣሕዋቱ ከዓ እንዳጎየየ ኸደ። እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ። ደድሕሪኡ ክሕዞ ከዓ ጎየየ። ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ። እቲ ናይቲ ካልኣይ ገዛ ብዕንጨይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ። ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒ ኢና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒ ኢና ኪድ ኣይንኸፍተካኒ ኢና። ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ። ነቲ ገዝኦም ከዓ ከፍርሶ ኢሉ ሃቀነ። ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ። እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ። እቶም ክልተ ሓሰማ ካብቲ ገዛ እንደገና ምለጡ። ናብቲ ሳልሳይ ሓወም ገዛ ከዓ ሃደሙ። ተኽላ ርእይዎም ብጣዕሚ እንደገና ጠመየን ሓረቐን። እንደገና ከዓ እንዳጎየየ ሰዓቦም። ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ። ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም። ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ። ኣዝዩ ድልዱልን ውሑስን ከዓ ነበረ። ተኽላ ከዓ ከም ኣመሉ መፂኡ ንኣሽቱ ሓሰማታት ሕጂ ኸ ኣይትኸፍትነን ኢኹም ክኸስዎ ማዕፆ ወላ ሓደ ይገብረኩኒ ክፈትዎ። ነኖ ተኽላ ኣይንኸፍተካኒ ኢና ኪድ ኣይንኸፍተካኒ ኢና ተኽላ። እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ። እታ ሳልሰይቲ ቤት ኣዝያ ድልድልቲ ነበረት። ብእምንን ሰሜንቶን ዝተሃነፀት ነበረት። ተኽላ መፂኡ ከዓ ከም ልማዱ ክፍክር ጀመረ። ክፈትዎ
انت زي كينو نزي اخا كفرس اخا ابلهم كمت ناي مجمريا خلت دغبرن كا نفاس او وشط سامبو بمأكاب فيلو نافت غزان فحو اتا بيت كن بناي تخلا نفاس منم كعجباي كالن تخلا بيت الزغبرو فتنتات لدي تلطو ازي تقطعه እንደገና ካል حسب امصه نزيهم مو لما انت هيتدرركم اي حدر ني بمبال كا حنت حداش حسب امصه نفسنا حس غزا بمدياب كا بتي تك موصي ني تغزا نوش تغزا كاتو فتنا حركاتهم ناشتو حسب ما جن غورحو تخلا تغنزبمو ابتوتون كا حاولنا خسا عبي دستمصيو كا ما يسختته تختهلا جيغور حلو مالو زومنا اشتو حسماتات يلو نوشت كذا خاطو فتنا انت هنا جن بتخاطو شتوتون نايت غزا دوز حافظ تحاون ماين اتتخلا نوشت خاطو يكالن تزاويتهم لي باب مبالكا كابت موصتكي نقدام وصا بتهول زغبورو فتنتات كا سعر التسمع رأسو نينوها نبيتو تملسه نعشتو حسماتات كا تخلا خمس خدم سارغاغزو بحاغوس تسراسرو نفسهم كاب حداناي بمترافا كا ازي بحبلهم اتم كلتا كا ناي تساساي حاوم منفعتن بلحن ادنقو غزو كمناتنا بتكيتن سنفتن استسارحت تزهون حجي بهوتاي من نبرنا نيرنا بمبال كا نتي منفعتن بلحن حاوم ادنقو كاوها بزح نجر تمهرو بدحريوها عبتا وحستن تبقتن بيت حوم بفقرن سلامن بعبر كنبرو جمرو كاب علتات حدا معلتي حانت حسما مسلسة دقات نبر نبرت مستقاها حقوس هيوات نبرا حدا جيزيقن كوفيلا حسابتمو مسلسة يوم دقا أكيباها كم زبالاتو زوم دقاي هجي عبي خميهم واتيهم نفسهم تخللو بايتافت آرو بمبال نبرحو عد خيدوم نناتهم غزان خسرحو ننفس وقفهم غنزب هيبا لاختهم سلستيوم كا بحساب كاب غزا وصو من قدم كا جمرو من قدي مسيوم كا ابحانت عباي غرب كوفيلوم بزعبا مدباتهم كزرارو جمرو اتناي مجمري حسما بيتو خسره عزيو تهانتيو سلازنبره قلتي فهو ودا ادليه بمنتاي كسرحا حمدلو حاسيبو كا قلتي فزودا بسعر تسرحيه بمبال سعر خب كبابي دلو اخاخي بماتيو نبيتو بسعر خسرح جمره سارحو كا رايامو بتاع مفتوان بحاغان اباها كنبر وسنه خال اي حسمها بيتو كهنز ازيو تهوخه بمنتاي كهانصا خمزلو اقديمو وسينو نبره بيتي بعنጨይቲ اندحرهاني صيا دلدل تكون ليا بمبال كا 4 اعنود عنጨይቲ امصيو بيتو بعنጨይቲ حنصا اتساساي حسمها كاباتهم ازيو دفل نبره لبا من مستوعلن سلازنبرها قرم مجمارو ازيو غيزي وسيدو حسبه بيتي بمنتاي تهانصكو ازيا دلدلتن وحستن تهون لي بمبال كا اما درشتا بامنن بسمينتون كسرحا وسنه كيسي هم توصلو فلت نبره ادكام مهانو ميردو نبره انت هنا جن نهلو بعقل خسرحو مهانو نفسو امينو نبيتو بامنن سمينتون حنصا دحري كرو معلتا تخلا باتي سفرو ميحلف نبرمو حدا خابتم حسا ماريو افو ماي ملو كميد تبارها معلتيو حسا ماري دريدا نو واي بمبالك نابتا حسا ما قربه اتنيشتي حسا ماها اكتولا كابروحو قمص مسرعيه ندا وجاجن غزو هذا مومو
ገዝኡ ኣትዩ ከዓ ማዕጾ ዓፀዎ ተኽላ ከዓ ደድሕሪ ስዒቡ ማዕጾ ካሕኳሕ ኣበሎ ንእሽተይ ሓሰማ ማዕጾ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፅኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕጾ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕጾ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛኢን ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕጾ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሴሜንቶን ዝተሰርሐ ነበረ ኣዝዩ ድልዱልን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኣይትኸፍቱነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሴሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣለን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፋዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐ ዝኸውን ሕጂ ብሂወታይ ምን ነበርና ነርና ብምባል ከዓ ነቲ መንፋዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ
ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት። ምስ ደቃ ከዓ ሕጉስ ህይወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ዴ ትርኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ። እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ። ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ። ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ። ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ። እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን። ብኡንብኡ ከዓ ዓነወ። ንእሽተይ ሓሰማ ካብቲ ገዛ ወፂኡ ሃደመ። ናብ ኣሕዋቱ ከዓ እንዳጎየየ ኸደ። እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ። ደድሕሪኡ ክሕዞ ከዓ ጎየየ። ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ። እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ። ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ እኹላ ኣይንኸፍተካኒ ኢና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒ ኢና ኪድ ኣይንኸፍተካኒ ኢና። ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ። ነቲ ገዝኦም ከዓ ከፍርሶ ኢሉ ሃቀነ። ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ። እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ። እቶም ክልተ ሓሰማ ካብቲ ገዛ እንደገና ምለጡ። ናብቲ ሳልሳይ ሓወም ገዛ ከዓ ሃደሙ። ተኽላ ርእይዎም ብጣዕሚ እንደገና ጠመየን ሓረቐን። እንደገና ከዓ እንዳጎየየ ሰዓቦም። ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ። ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም። ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ። ኣዝዩ ድልዱልን ውሑሱን ከዓ ነበረ። ተኽላ ከዓ ከም ኣመሉ መፂኡ ንኣሽቱ ሓሰማታት ሕጂ ኸ ኣይትኸፍትነን ኢኹም ክኸስዎ ማዕፆ ወላ ሓደ ይገብረኩኒ ክፈትዎ
نو تخلا أين خفتكانينا كيد أين خفتكانينا تخلا እቶም ሰለስተ ሓሰማታት ኣብቲ ናይ ተሳሳይ ሓወም ገዛ ነበሩ። እታ ሳሰይቲ ቤት ኣዝያ ድልልቲ ነበረት፣ ብእምንን ሰሜንቶን ዝተሃነፀት ነበረት። ተኽላ መፂኡ ከዓ ከም ልማዱ ክፍክር ጀመረ። ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም። ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ። እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን። ተኽላ በቲ ዝገበሮ ፈተነታት ስለደይሰለጥኦ ኣዝዩ ተቆጥዐ። እንደገና ከዓ ካልእ ሓሳብ ኣምፅአ። ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ። ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ። ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ። እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ። እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን። ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ። በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ። ርእሱ ኒኑ ከዓ ንቤቱ ተመልሰ። ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ። ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም። እቶም ክልተ ከዓ ናይ ተሳሳይ ሓወም መንፋዓትን በልሕን ኣድነቑ። ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን በልሕን ሓወም ኣድነቕዎ። ካብኡ ከዓ ብዙሕ ነገር ተማሃሩ። ብድሕሪኡ ከዓ ዓብታ ውሕስትን ጽብቕትን ቤት ሓወም ብፍቕርን ሰላምን ብሓባር ክነብሩ ጀመሩ። ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት። ምስ ደቃ ከዓ ሕጉስ ሂወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኑም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ።
كمي دتبارها معلتيو حاسا ما دي تريد أنه واي ብምባል ከዓ ናብቲ ሓሰማ ቀረበ እቲ ንሽተይ ሓሰማ ከዓ ክትሆላ ካብ ሩሑ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደመሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪ ስዒቡ ማዕፆ ካሕኳሕ ኣበሎ نيشتي حسما ما عطو خفاتو ولا حد يقن ركاني كفاتو أي كفتكاني بفتشو ما يكفتكاني ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፅኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ نايشو حساماتات كفاتوني أي بلعكمني ما عطو كفاتو يقولنا أي نخفت كانينا هجي إذا تزا كمتناتي كي مسلكا لسني حاوي دولول جزاين أي نخفت كانينا كيد أي نخفت كانينا ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና በኃይልን በመውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሴሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ نايشو حساماتات حجها أي تخافتننيهم كغزوا معزو ولا حد يقبرو كني خفاتو نو تخلا أي نخفت كانينا كيد أي نخفت كانينا تخلا እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሴሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ ኣበሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ከዓጅብ ኣይከኣለን ተኽላ በቲ ዝገበሮ ፈተነታት ስለደይ ሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፀአ ነዚኦም እሞ ሎማ ሓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፀአ ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከዓ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከዓ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከዓ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐት ዝኸውን ሕጂ ብሂወታይ ምን ነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ
بدحريقها عبتا وحستن ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ። ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት። ምስ ደቃ ከዓ ሕጉስ ህይወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጥዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቅድሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ዲ ትሪኢ ደለኹ እዋይ ብምባል ከዓ ናብቲ ሓሰማ ቀረበ። እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ። ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ። ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ። ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ። እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን። ብኡንብኡ ከዓ ዓነወ። ንእሽተይ ሓሰማ ካብቲ ገዛ ወፂኡ ሃደመ። ናብ ኣሕዋቱ ከዓ እንዳጎየየ ኸደ። እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ። ደድሕሪኡ ክሕዞ ከዓ ጎየየ። ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ። እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ። ናይሱ ሓሰማታት ክፈቱኒ ኣይበልዓኩኒ ማዕፆ ክፈትዎ እኩላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና። ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ። ነቲ ገዝኦም ከዓ ከፍርሶ ኢሉ ሃቀነ። ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ። እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ
ፈረሰ። እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከኣሃደሙ ተኩላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በጽሑ ገዛ ኣትዮም ማዕጾ ዓጸዎ ተኩላ መጺኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኩላ ከዓ ከም ኣመሉ መጺኡ ንኣሽቱ ሓሰማታት ሕጂ ኣይትኸፍቱነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ نونو تخلا أين خفت كانينا كيد أين خفت كانينا تخلا እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኩላ መጺኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ ኣበሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኩላ ንፋስ ምንም ክዓጅብ ኣይከኣልን ተኩላ በቲ ዝገበሮ ፈተነታት ስለደይሰለጥኦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኩላ ተገንዘበ እሞ ኣብቲ እቶም ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኩላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኩላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኩላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ
لبا من مستوعلن ስለዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነጽኩ ወያ ኣዝያ ድልድልትን ውሕስትን ተሆነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኑም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነጻ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዴ ትሪኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ሩሑ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳምብኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፅኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀውዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳምብኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርኢዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀውዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኸ ኣይትኸፍቱነን ኢኹም ክኸስዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ንፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማ ሓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ
ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ናሽቶ ሓሰማታት ከዓ ተኽላ ከም ዝኸደ ምስ አረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓዎም መንፋዓትን በልሕን አድነቁ ገዝኡ ከም ናትና ብትኪትን ስንፈትን ዝተሰርሐት ዝኸውን ሕጂ ብሂወታይ ምን ነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም አድነቅዎ ካብኡ ከዓ ብዙሕ ነገር ተማሃሩ بدحريوها عفتا وحستن صبقتن بيت حوم بفقرن سلامن بحبار كنبرو جمرو ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃት ነበራት ምስ ደቃ ከዓ ሕጉስ ህይወት ነበራ ሓደ ግዜ ግን ኮፊላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበላቶም ዞም ደቀይ ሕጂ ዓቢኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ኸይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰርሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን በሃጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጠረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነፍሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሾ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ
يقولع أين خفت كانينا هجي إذا تزا كمتناتي كي مسلكا لسني حوي دلول جزائن أين خفت كانينا كيد أين خفت كانينا أكلت يوم حسماتات كاب إيدوس لزملتو بتاعم تقطعه نتجازو أبقى كفر سيلو حقنا كم تنايت مجمري حسمها نفاس نوش تسامبو بمسحب عندنا بحايل بموضوعنا النفاس فيلو نافت جزا سددو اتجزاها مسرته دلو سلا زينب أرى بتخاو أفتخلا دوات النفاس فرسا اتهم كلتا حسما كابت جزا عندنا ملتو نافت سالسي حوام جزاها أحدمو تخلا رئيوهم بتاعمين دجنات أمين حرقا عندنا عندقوي يسعبهم نافت سالسي حسما جزا مسبتوحو جزاءاتهم معزو عطوه تخلا متيوها كم أملو كوح بلوم نايت سالسي حسما جزا بأمنن سيمينتو استسارح نبرا عزيو دلولون وحسن كا نبرا تخلاها كم أملو متيو نعشتو حساماتات حجها أي تخافتننيهم غزوا معزو ولا حد يقبرو كني خفاتوه نانو تخلا أين خفت كانينا كيد أين خفت كانينا أين خفت كانينا تخلا እቶም ሰለስተ ሓሰማታት ኣብቲ ናይ ተሳሳይ ሓወም ገዛ ነበሩ እታ ሳሰይቲ ቤት ኣዝያ ድልልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ከዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለደይ ተለጥኦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወታይ ምን ነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ
ቀልጢፍ ዝውዳኣ ብሳዕሪ ተሰሪሐያ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትርኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ከተኽላ ካብ ሩሑ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደመሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንጨይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛኢን ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኣይትኸፍቱነን ኢኹም ክኸዝዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ
ነዚኦም እሞ ሎማ ሓንቲ ከይተደረርክዎም ኣይሓድርኒ ብምባል ከዓ ሓንቲ ሓዳሽ ሓሳብ ኣምፀአ ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓዎም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነፍሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካነ ብፍጹም ኣይከፍተካነ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ
ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕጾ ዓፀዎ ናይሾ ሓሰማታት ክፈቱኒ ኣይበልዓኩምኒ ማዕጾ ክፈትዎ እኩላ ኣይንኸፍተካን ኢና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛኢን ኣይንኸፍተካን ኢና ኪድ ኣይንኸፍተካን ኢና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ዱሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕጾ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሴሜንቶን ዝተሰርሐ ነበረ ኣዝዩ ዱልዱልን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሾ ሓሰማታት ሕጂ ኣይትኸፍቱንን ኢኹም ክኸዝዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካን ኢና ኪድ ኣይንኸፍተካን ኢና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሴሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ንፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለደይ ሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎም ማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፋዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወታይ ምን ነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ
ንሰለስቲኦም ደቃ ኣኪባ ከዓ ከም ዝበላቶም زم دقي هجي عبيكم يهم واتيهم نفسهم تخللو بايتافت آرو ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኣይትኸፍቱነን ኢኹም ክኸዝዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ
እቶም ሰለስተ ሓሰማታት ኣብቲ ናይ ተሳሳይ ሓወም ገዛ ነበሩ። እታ ሳሰይቲ ቤት ኣዝያ ድልድልቲ ነበረት፣ ብእምንን ሰሜንቶን ዝተሃነፀት ነበረት። ተኩላ መፂኡ ከዓ ከም ልማዱ ክፍክር ጀመረ። ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም። ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ። እታ ቤት ግን ብናይ ተኩላ ንፋስ ምንም ክዓጅብ ኣይከኣልን። ተኩላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ። እንደገና ከዓ ካልእ ሓሳብ ኣምፀአ። ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፀአ። ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ። ሓደ ካብቶም ንኣሽቱ ሓሰማ ግን ጉርሑ ተኩላ ተገንዘበ እሞ ኣብቲ እቶን ከዓ ሓዊ እናኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ። እቲ ተኩላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ። እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኩላ ንውሽጢ ከኣቱ ይከኣለን። ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ። በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ። ርእሱ ኒኑ ከዓ ንቤቱ ተመልሰ። ንኣሽቱ ሓሰማታት ከዓ ተኩላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ። ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም። እቶም ክልተ ከዓ ናይ ተሳሳይ ሓዎም መንፋዓትን ብልሕን ኣድነቑ። ገዝኡ ከም ናትና ብትኪትን ስንፈትን ዝተሰርሐ ተዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን ብልሕን ሓዎም ኣድነቕዎ። ካብኡ ከዓ ብዙሕ ነገር ተማሃሩ። ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ። ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት። ምስ ደቃ ከዓ ሕጉስ ሂወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም፣ እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንክሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኩላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ዲ ትርኢ ደንኹ? እዋይ
ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ሩሑ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደመሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገምረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፅኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሴሜንቶን ዝተሰርሐ ነበረ ኣዝዩ ዱልዱልን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኣይትኸፍቱነን ኢኹም ክኸዝዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሴሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለ ደይሰለጥኦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፋዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን
ብሓባር ክነብሩ ጀመሩ። ካብ ዕለታት ሓደ መዓልቲ ሓንቲ ሓሰማ ምስ 3 ደቃ ትነብር ነበረት። ምስ ደቃ ከዓ ሕጉስ ህይወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ደ ትርኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ። እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ። ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ። ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ። ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ። እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን። ብኡንብኡ ከዓ ዓነወ። ንእሽተይ ሓሰማ ካብቲ ገዛ ወፂኡ ሃደመ። ናብ ኣሕዋቱ ከዓ እንዳጎየየ ኸደ። እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ። ደድሕሪኡ ክሕዞ ከዓ ጎየየ። ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ። እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ። ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ እኹላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና። ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ። ነቲ ገዝኦም ከዓ ከፍርሶ ኢሉ ሃቀነ። ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ። እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ። እቶም ክልተ ሓሰማ ካብቲ ገዛ እንደገና ምለጡ። ናብቲ ሳልሳይ ሓወም ገዛ ከዓ ሃደሙ። ተኽላ ርእይዎም ብጣዕሚ እንደገና ጠመየን ሓረቐን። እንደገና ከዓ እንዳጎየየ ሰዓቦም።
ናብቲ ሳልሳይ ሓሰማ ገዛ ምስ በጽሑ ገዛኣትዮም ማዕጾ ዓጸዎ ተኽላ መጺኡ ኸዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልዱልን ውሑስን ከዓ ነበረ ተኽላ ኸዓ ከም ኣመሉ መጺኡ ንኣሽቶ ሓሰማታት ሕጂ ኸ ኣይትኸፍትነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ نونو تخلا أين خفت كانينا كيد أين خفت كانينا تخلا እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኽላ መጺኡ ኸዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ኸዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጥኦ ኣዝዩ ተቆጥዐ እንደገና ኸዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሩ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጥዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቅድሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ
كيزي خم توصلو فلت نبرة أدكام مهانو ميردو نبرة انت خوانا جن نخلو بعقل خسرحو مهانو نفسو أمينو نبيتو بأمنن سيمنتون حنزا دحري كرو معلتا تخلع بات سفرو ميحلف نبرمو هذا خابتم حسماريو أفو ماي ملو كميد تبارها معلتيو حسماري تريد أنه واي بالنبالك نبت حسما قربة اتنشتي حسما اكتولا كابروحو قمص مسرعي ندا وجاجن غزو هذا مومو غزو اتيخا معزو عزوا تخلاها ددحري سعيبو معزو كحكو حبلو نيشتي حسما معزو خفاتو ولا حدا يقن رقاني كفاتو أي كفتكاني بفتشو ما يكفتكاني تخلا بتكبارات حسما أزيو حرقمو نتجزاها أكفرسو فتنا كاب أفوها أير نوشت سامبو بمأكاب عندنا نتأير كوشت أفو أوتيوها نفتجزا بلو نتجزاها نتهاب أفو دوات أنفاس كتصوري كالن بونبوها عنوا نشتي حسما كاب تجزا وزيو هدما نبي حواتوها عندقوية هدا اتتوخلاها كاب إدو بمملاتو مليسوها قطعو ددحري إخو حزوها قوية نابتخال أي حاو كيدوها أبقزو أتوا اتنايتخال أي جزا بعنز اتستسارها نبرمو كلتي أمكا وشت جزاءاتيهم معزو عطوو نايشو حساماتات كفاتوني أي بلعقني معطو كفاتو أقولها أي نخفت كانينا هجي إذا تزا كمتناتي كي مسلكا لسني حاوي دلول جزاين أي نخفت كانينا كيد أي نخفت كانينا أكلت يوم حساماتات كاب إيدوس لزملتو بتاع متقطعة نتجزو أمكا كفرو سيلو هاقنا كمتنايت مجمري حسامها نفاس نوش تسامبو بمسحاب عندنا بحايل بموضعنة النفاس فيلو نافت جزا سددو اتجزاها مسرتو دلو سلزينا برا بتخاو افتخلا دوات النفاس فرسا اتم كلتا حسما كابت جزا عندنا ملتو نافت سالساي حوام جزاها احدمو تخلا رئيوهم بتاعمين دقنات اميان حرقا عندنا عندقوية يسعبهم نافت سالساي حسما جزا مسبتوحو جزاءاتهم معزو عطوو تخلا متيوها كم عملو كوح حبلهم نايت سالساي حسما جزا بأمنن سيمنتون استسارح نبرا عزيو دلدلون وحسن كا نبرا تخلاها كم عملو ماتيو نعوشتو حساماتات حجها أي تخافتننيهم غزوا معزو ولا حدا يقبرو كني خفاتوا نو تخلا أي نخفت كانينا كيد أي نخفت كانينا تخلا اتوب سلسته حساماتات أبتنايت سالساي حوام جزا نبرو اتا سالسيتي بيت أزياد دللت نبرت بأمنن سيمنتون استهانزت نبرت تخلا متيوها كم لمادو كفكر جمرة كفاتوو انت زي كينو نزيعها كفرسايها أبلهم كمتناي مجمرة خلت دقابرن كا نفاس أوشت سامبو بمأكاب فيلو نافت جزا نفحو اتا بيت جن بناي تخلا نفاس منم كعجباي كالن تخلا بيت الزقابارو فتنتات لدي تلاتو عزي تقطعه عندنا كالا حسب عمزه نزي أممو لما حنت هاي تدرركم أي حدرني بمبالكا حنت حداش حسب عمزه نفسنا حس جزا بمديابكا بتي تكموتي ناي تجزا نوش تجزا خاطو فتنة هذا خاطو من عشتو حسب ماجن قرحو تخلا تجنزبمو عبدو تونكا حاولنا خسن عبيد دستنسيوها ما يساقطتا تخلا جيغوري حلو مارلو هزومنا عشتو حساماتات إلو نوش تجزا خاطو فتنة انت خوانا جن بتخاطوش تقطون ناي تجزا دوز حافظ تحاون ماين تخلا نوش تخاطو يكالن تزاويتهم لي باب مبالكا كابت موزتكي نقدام واتسام بتهول زقبارو فتنتات كا سعر التسمع رأسو نينوها نبيتو تملسة
ንኣሽቱ ሓሰማታት ከዓ ተኽላ ከም ዝኸደም ሳረጋገጹ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓዎም መንፋዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐ ተዝኸውን ሕጂ ብሂወታይ ምን ነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ بدحري أوها عفتا وحستن صبقتن بيت حوام بفقرن سلامن بحبار كنبرو جمرو ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃት ነበራት ምስ ደቃ ከዓ ሕጉስ ህይወት ነበራ ሓደ ግዜ ግን ኮፊላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበላቶም ዞም ደቀይ ሕጂ ዓቢኹም ኢኹም ወቲኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ኸይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ከተሆላ ካብ ርሑቕ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገምረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳምብኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንጨይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና
ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናፍቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕጾ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልዱልን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ንኣሽቱ ሓሰማታት ሕጂ ኣይትኸፍቱነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ نو تخلا این هفته کنینا کید این هفته کنینا تخلا እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይ ኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረድክዎም ኣይሓድርኒ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጥዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ
ብጣዕሚ ፈተዋን ባህጋን ኣብኣ ኸኣ ክነብር ወሰነ። እቲ ካልኣይ ሓሰማ ኸኣ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ኸኣ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቅድሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኑም ይርድኦ ነበረ። እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ዲ ትሪድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ። እቲ ንእሽተይ ሓሰማ ከዓ ክትሆላ ካብ ሩሑ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ። ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ። ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ። ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ። እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን። ብኡንብኡ ከዓ ዓነወ። ንእሽተይ ሓሰማ ካብቲ ገዛ ወፂኡ ሃደመ። ናብ ኣሕዋቱ ከዓ እንዳጎየየ ኸደ። እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ። ደድሕሪኡ ክሕዞ ከዓ ጎየየ። ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ። እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ። ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና። ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ። ነቲ ገዝኦም ከዓ ከፍርሶ ኢሉ ሃቀነ። ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ። እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ። እቶም ክልተ ሓሰማ ካብቲ ገዛ እንደገና ምለጡ። ናብቲ ሳልሳይ ሓወም ገዛ ከዓ ሃደሙ። ተኽላ ርእይዎም ብጣዕሚ እንደገና ጠመየን ሓረቐን። እንደገና ከዓ እንዳጎየየ ሰዓቦም። ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ። ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም። ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ። ኣዝዩ ድልድሉን ውሑሱን ከዓ ነበረ። ተኽላ ከዓ ከም ኣመሉ መፂኡ ንኣሽቱ ሓሰማታት ሕጂ ኸ ኣይትኸፍቱነን ኢኹም ክኸዝዎ ማዕፆ ወላ ሓደ ይገብረኩኒ ክፈትዎ። ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ። እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ። እታ ሳልሰይቲ ቤት ኣዝያ ድልድልቲ ነበረት። ብእምንን ሰሜንቶን ዝተሃነፀት ነበረት። ተኽላ መፂኡ ከዓ ከም ልማዱ ክፍክር ጀመረ። ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም። ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ። እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን። ተኽላ በቲ ዝገበሮ ፈተነታት ስለ ደይሰለጥኦ ኣዝዩ ተቆጥዐ። እንደገና ከዓ ካልእ ሓሳብ ኣምፅአ። ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ። ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ። ሓደ ካብቶም ንኣሽቱ ሓሰማ ግን
ጎርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅዮ ከዓ ማይ ሰኽተተ እቲ ተኽላ ሕጂ ጎሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደም ሳረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓዎም መንፋዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ 3 ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ድርኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ከተኽላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ
ንሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕጾ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕጾ ክፈትዎ እኩላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛኢን ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕጾ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሴሜንቶን ዝተሰርሐ ነበረ ኣዝዩ ድልዱልን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኣይትኸፍቱነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሴሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለ ደይሰለጥኦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረድክዎም ኣይሓድርኒ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓዊ እናኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፋዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ
ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ዴ ትርኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ። እቲ ንእሽተይ ሓሰማ ከዓ ክተኽላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ። ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ። ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ። ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ። እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን። ብኡንብኡ ከዓ ዓነወ። ንእሽተይ ሓሰማ ካብቲ ገዛ ወፂኡ ሃደመ። ናብ ኣሕዋቱ ከዓ እንዳጎየየ ኸደ። እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ። ደድሕሪኡ ክሕዞ ከዓ ጎየየ። ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ። እቲ ናይቲ ካልኣይ ገዛ ብዕንጨይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ። ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒ ኢና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒ ኢና ኪድ ኣይንኸፍተካኒ ኢና። ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ። ነቲ ገዝኦም ከዓ ከፍርሶ ኢሉ ሃቀነ። ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ። እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ። እቶም ክልተ ሓሰማ ካብቲ ገዛ እንደገና ምለጡ። ናብቲ ሳልሳይ ሓወም ገዛ ከዓ ሃደሙ። ተኽላ ርእይዎም ብጣዕሚ እንደገና ጠመየን ሓረቐን። እንደገና ከዓ እንዳጎየየ ሰዓቦም። ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ። ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም። ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ። ኣዝዩ ድልዱልን ውሑስን ከዓ ነበረ። ተኽላ ከዓ ከም ኣመሉ መፂኡ ንኣሽቱ ሓሰማታት ሕጂ ኸ ኣይትኸፍትነን ኢኹም ክኸስዎ ማዕፆ ወላ ሓደ ይገብረኩኒ ክፈትዎ። ነኖ ተኽላ ኣይንኸፍተካኒ ኢና ኪድ ኣይንኸፍተካኒ ኢና ተኽላ። እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ። እታ ሳልሰይቲ ቤት ኣዝያ ድልድልቲ ነበረት። ብእምንን ሰሜንቶን ዝተሃነፀት ነበረት። ተኽላ መፂኡ ከዓ ከም ልማዱ ክፍክር ጀመረ። ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም።
ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኩላ ንፋስ ምንም ክዓጅብ ኣይከኣልን ተኩላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማ ሓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኩላ ተገንዘበ እሞ ኣብቲ እቶን ከዓ ሓውና ከሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኩላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኩላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኩላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓዎም መንፋዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንክሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባመን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኩላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ከተኩላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ ተኩላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ
نيشتي حسما ما عطو كفاتو ولا حد يقن ركاني كفاتو ኣይከፍተካነ ብፍጹም ኣይከፍተካነ ተኩላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፅኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብንብኡ ከዓ ዓነወ ንሽተይ ሓሰማ ካብቲ ገዛ ወፂኡ ሃደመ ናብ ሕዋቱ ከዓ እንዳጎየ ኸደ እቲ ተኩላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕጾ ዓፀዎ ናይሾ ሓሰማታት ክፈቱኒ ኣይበልዓኩምኒ ማዕጾ ክፈትዎ ተኩላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኩላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኩላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕጾ ዓፀዎ ተኩላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልዱልን ውሑስን ከዓ ነበረ ተኩላ ከዓ ከም ኣመሉ መፂኡ ናይሾ ሓሰማታት ሕጂ ኣይትኸፍቱነን ኢኹም ክኸዝዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኩላ ኣይንኸፍተካኒና ኪድ ኣይንኸፍተካኒና ተኩላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኩላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ንፍሖ እታ ቤት ግን ብናይ ተኩላ ንፋስ ምንም ክዓጅባ ኣይከኣልን ተኩላ በቲ ዝገበሮ ፈተነታት ስለደይ ሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማ ሓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኩላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኩላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኩላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኩላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፋዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ
ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃት ነበረት ምስ ደቃ ከዓ ሕጉስ ህይወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበላቶም ዞም ደቀይ ሕጂ ዓቢኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቅድሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኑም ይርድኦ ነበረ እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነፍሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናብሱ ሓሰማታት ሕጂ ኣይትኸፍትነን ኢኹም ክኸስዎ ማዕፆ ወላ ሓደ ይገብረኩኒ ክፈትዎ
نو تخلا أين خفت كانينا كيد أين خفت كانينا تخلا እቶም ሰለስተ ሓሰማታት ኣብቲ ናይ ተሳሳይ ሓወም ገዛ ነበሩ። እታ ሳሰይቲ ቤት ኣዝያ ድልድልቲ ነበረት፣ ብእምንን ሰሜንቶን ዝተሃነፀት ነበረት። ተኽላ መፂኡ ከዓ ከም ልማዱ ክፍክር ጀመረ። ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም። ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ። እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን። ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ። እንደገና ከዓ ካልእ ሓሳብ ኣምፅአ። ነዚኦም እሞ ሎማ ሓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ። ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ። ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበ እሞ ኣብቲ እቶን ከዓ ሓዊ እናኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ። እቲ ተኽላ ሕጂ ገሪሐሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ። እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን። ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ። በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ። ርእሱ ኒኑ ከዓ ንቤቱ ተመልሰ። ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ። ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም። እቶም ክልተ ከዓ ናይ ተሳሳይ ሓዎም መንፋዓትን በልሕን ኣድነቑ። ገዝኡ ከም ናትና ብትኪትን ስንፈትን ዝተሰርሐ ተዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ። ካብኡ ከዓ ብዙሕ ነገር ተማሃሩ። ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ። ካብ ዕለታት ሓደ መዓልቲ ሓንቲ ሓሰማ ንሰለስተ ደቃ ትነብር ነበረት። ምስ ደቃ ከዓ ሕጉስ ሂወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐያ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ።
كميد تبارخ معلتيو حاسا ما دي تريد أنه واي ብምባል ከዓ ናብቲ ሓሰማ ቀረበ እቲ ንሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ نيشتي حسما ما عطو خفاتو ولا حد يقن ركاني كفاتو أي كفتكاني بفتشو أي كفتكاني ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንብኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ نايشو حساماتات كفاتوني أي بلعكمني ما عطو كفاتو أقول أي نخفت كانينا هجي إذا تزا كم تناتيك مسلكا لسني حوي دلول جزائل أي نخفت كانينا كيد أي نخفت كانينا ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንብኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልዱልን ውሑስን ከዓ ነበረ ተኽላ ከዓ ከም ኣመሉ መፂኡ نايشو حساماتات حجها أي تخافتننيهم كخزوا معزو ولا حد يقبركني كفاتو نو تخلا أي نخفت كانينا كيد أي نخفت كانينا تخلا እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጥኦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረድክዎም ኣይሓድርኒ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ
بدحريو ها عبتا وحستن صبقتن بيت حوم بفقرن سلامن بحبار كنبرو جمرو ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃት ነበረት ምስ ደቃ ከዓ ሕጉስ ህይወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበላቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ኸይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን በሃጋን ኣብኣ ከዓ ክነብር ወሰነ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቅድሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ ተኽላ ከዓ ደድሕሪ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀብዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ
ፈረሰ። እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከኣሃደሙ ተኩላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕጾ ዓፀውዎ ተኩላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኩላ ከዓ ከም ኣመሉ መፂኡ ንኣሽቱ ሓሰማታት ሕጂ ኸ ኣይትኸፍቱነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኩላ ኣይንኸፍተካን ኢና ኪድ ኣይንኸፍተካን ኢና ተኩላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኩላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኩላ ንፋስ ምንም ክዓጅብ ኣይከኣልን ተኩላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኩላ ተገንዘበሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኩላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኩላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኩላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ
لبا من مستوعلن سلازنبرها قرم مجمارو ازيو غيزي وسيدو حسبه بيتي بمنتاي تهانص كوعا ازيا دلدلتن وحستن تهونه لي بمبالكا اما درشتا بامنن بسمينتون كسار حوسنه كيزي هم توصلوا فلت نبره ادكام مهانو ميردو نبره انت هنا جن نهلو بعقل خسرحو مهانو نفسو امينو نبيتو بامنن سمينتون حنصا دحري كرو معلتا تخلع بات سفرو ميحلف نبرمو حدا خابتم حسماريو افو ماي ملو كميد تبارها معلتيو حسماري دريد انو واي بمبالكا نابتا حسما قربه اتنيشتي حسماها اكتولا كابروحو كمص مسرايه ندا وججن غزو هادممو غزو اتيخا معزو عزوا تخلاها ددحري سعيبو معزو كحكو حبلو نيشتي حسما معزو خفاتو ولا حدا يقن رقاني كفاتو اي كفتكاني بفتشو ما كفتكاني تخلا بتكبارات حسما ازيو حرقمو نتغزاها اكفرسو فتنه كاب افوها اير نوشت اسامبو بمأكاب اندغنا نت اير كاوشت افو اوطيوها نافتغزا بلو اتغزاها نتهاب افو دوص نفاس كصوري كالن بونبوها عنوا نيشتي حسما كاب تغزا وصيو هدمه نبي حواتوها اندغويه خده اتتخلاها كاب ايدو بمملاطو مليسوها قطعو ددحري اكو حزوها غويه نابتخال اي حو كيدوها ابغزو اتوا اتناي تخال اي غزا بعنصيت استسرح نبرمو كلتي امكا وشت غزااتيوم معصو عصبو نايشو حساماتات كفاتوني اي بلعكني معصو كفاتو يقولنا اي نخفت كانينا هجي ازتزا كمتناتك مسلكا السني حوي دلول غزاين اي نخفت كانينا كيد اي نخفت كانينا اكلت يوم حساماتات كاب ايدو سلازملطو بطعم تقطعه نتغزو امكا كفرو سيلو حقنا كمتنايت مجمري حسامها نفاس نوش تسامبو بمسحاب እንደገና በኃይልን በመውጣነት ንፋስ ቢሉ ናፍት ገዛ ሰደዶ እቲ ገዛ መሰረቱ ድሉ ስለ ዘይነበረ በተኻብ ኣፍተ ኹላዱ ወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና እንዳጎየ ሰዓቦም ናብቲ ሳልሳይ ሓሰማ ገዛ ምስ በጽሑ ገዛኣትዮም ማዕጾ ዓጸዎ ተኽላ መጺኡ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልዱልን ውሑስን ከዓ ነበረ ተኽላ ከም ኣመሉ መጺኡ ንኣሽቱ ሓሰማታት ሕጂ ኣይተኸፍቱነን ኢኹም ክኸዝዎ ማዕጾ ወላ ሓደ ይገብረኩኒ ክፈትዎ نو تخلا این هفته کنینا کید این هفته کنینا تخلا እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኽላ መጺኡ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከፍርሳ ኢኻ ኣበሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ፊሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ከዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለደይ ተለጥኦ ኣዝዩ ተቆጥዐ እንደገና ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን
ተጻዊቶም ለይባብ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ናሽቶ ሓሰማታት ከዓ ተኽላ ከም ዝኸደ ምስ አረጋገጹ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓዎም መንፈዓትን በልሕን አድነቁ ገዝኡ ከም ናትና ብትኪትን ስንፈትን ዝተሰርሐ ተዝኸውን ሕጂ ብህይወታይ ምን ነበርና ነርና ብምባል ከዓ ነቲ መንፈዓትን በልሕን ሓዎም አድነቁዎ ካብኡ ከዓ ብዙሕ ነገር ተማሃሩ بدحري أوها عفتا وحستن صبغتن بيت حوام بفقرن سلامن بحبار كنبرو جمرو ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃት ነበራት ምስ ደቃ ከዓ ሕጉስ ህይወት ነበራ ሓደ ግዜ ግን ኮፊላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበላቶም ዞም ደቀይ ሕጂ ዓቢኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ኸይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጥዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን በሃጋን ኣብኣ ከዓ ክነብር ወሰነ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኑም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነፍሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳምብኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡ ንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሾ ሓሰማታት ክፈቱኒ ኣይበልዓኩምኒ
ማዕጾ ክፈትዎ ያኩላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናፍቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛኣትዮም ማዕጾ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልዱልን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ንኣሽቱ ሓሰማታት ሕጂ ኣይትኸፍትነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለ ደይሰለጥኦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐ ተዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሩ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ
ቀልጢፍ ዝውዳኣ ብሳዕሪ ተሰሪሐያ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን በሃጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኑ ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ሩሑ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገምረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኣይትኸፍቱነን ኢኹም ክኸዝዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ
ነዚኦም እሞ ሎማ ሓንቲ ከይተደረርክዎም ኣይሓድርኒ ብምባል ከዓ ሓንቲ ሓዳሽ ሓሳብ ኣምፀአ ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበሞ ኣብቲ እቶን ከዓ ሓው እናኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓዎም መንፈዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጥዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ደ ትርኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክተኽላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ
ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕጾ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕጾ ክፈትዎ ያኩላ ኣይንኸፍተካኒ ኢና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒ ኢና ኪድ ኣይንኸፍተካኒ ኢና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናፍቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛኣትዮም ማዕጾ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልዱልን ውሑስን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኣይትኸፍቱንን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒ ኢና ኪድ ኣይንኸፍተካኒ ኢና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማ ሓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፋዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ
ንሰለስተዮም ደቃ ኣኪባ ከዓ ከም ዝበላቶም زم دقي هجي عبيكم يهم واتيهم نفسهم تخللو بايتعفت أرو ብምባል ናብ ርሑቕ ዓዲ ኸይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን በሃጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቅድሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኑ ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ንኣሽቱ ሓሰማታት ሕጂ ኸ ኣይትኸፍትነን ኢኹም ክኸስዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ
እቶም ሰለስተ ሓሰማታት ኣብቲ ናይ ተሳሳይ ሓወም ገዛ ነበሩ። እታ ሳሰይቲ ቤት ኣዝያ ድልድልቲ ነበረት፣ ብእምንን ሰሜንቶን ዝተሃነፀት ነበረት። ተኩላ መፂኡ ከዓ ከም ልማዱ ክፍክር ጀመረ። ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም። ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ። እታ ቤት ግን ብናይ ተኩላ ንፋስ ምንም ክዓጅብ ኣይከኣልን። ተኩላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ። እንደገና ከዓ ካልእ ሓሳብ ኣምፅአ። ነዚኦም እሞ ሎማ ሓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ። ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ። ሓደ ካብቶም ንኣሽቱ ሓሰማ ግን ጉርሑ ተኩላ ተገንዘበ እሞ ኣብቲ እቶን ከዓ ሓዊ እናኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ። እቲ ተኩላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ። እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኩላ ንውሽጢ ከኣቱ ይከኣለን። ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ። በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ። ርእሱ ኒኑ ከዓ ንቤቱ ተመልሰ። ንኣሽቱ ሓሰማታት ከዓ ተኩላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ። ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም። እቶም ክልተ ከዓ ናይ ተሳሳይ ሓዎም መንፋዓትን ብልሕን ኣድነቑ። ገዝኡ ከም ናትና ብትኪትን ስንፈትን ዝተሰርሐ ተዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን ብልሕን ሓዎም ኣድነቕዎ። ካብኡ ከዓ ብዙሕ ነገር ተማሃሩ። ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ። ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት። ምስ ደቃ ከዓ ሕጉስ ሂወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንክሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኩላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ዴ ትርኢ ደንኹ እዋይ
ብምባል ከዓ ናብቲ ሓሰማ ቀረበ እቲ ንሽተይ ሓሰማ ከዓ ክትሆላ ካብ ሩሑ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደመሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገምረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፅኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሴሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኣይትኸፍቱነን ኢኹም ክኸዝዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሴሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ንፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን
ብሓባር ክነብሩ ጀመሩ። ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት። ምስ ደቃ ከዓ ሕጉስ ህይወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጥዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቅድሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኑም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ዲ ትሪድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ። እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ። ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ። ንእሽተይ ሓሰማ ማዕፆ ክፈቶ ወላ ሓደ ገምረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ። ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ። እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን። ብኡ ንብኡ ከዓ ዓነወ። ንእሽተይ ሓሰማ ካብቲ ገዛ ወፂኡ ሃደመ። ናብ ኣሕዋቱ ከዓ እንዳጎየየ ኸደ። እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ። ደድሕሪኡ ክሕዞ ከዓ ጎየየ። ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ። እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ። ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና። ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ። ነቲ ገዝኦም ከዓ ከፍርሶ ኢሉ ሃቀነ። ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ። እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ። እቶም ክልተ ሓሰማ ካብቲ ገዛ እንደገና ምለጡ። ናብቲ ሳልሳይ ሓወም ገዛ ከዓ ሃደሙ። ተኽላ ርእይዎም ብጣዕሚ እንደገና ጠመየን ሓረቐን። እንደገና ከዓ እንዳጎየየ ሰዓቦም።
ናብቲ ሳልሳይ ሓሰማ ገዛ ምስ በጽሑ ገዛኣትዮም ማዕጾ ዓጸዎ ተኽላ መጺኡ ኸዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ዱልዱልን ውሑሱን ከዓ ነበረ ተኽላ ኸዓ ከም ኣመሉ መጺኡ ንኣሽቱ ሓሰማታት ሕጂ ኸ ኣይትኸፍትነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ نو تخلا این هفته کنینا کید این هفته کنینا تخلا እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኽላ መጺኡ ኸዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ኸዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ኸዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበ እሞ ኣብቲ እቶን ከዓ ሓዊ እናኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሐሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እያ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቅድሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ
كيزي هم توصلوا فلت نبرة أدكام مهانو ميردو نبرة انت هوانا جن نخلو بعقل خسرحو مهانو نفسو أمينو نبيتو بأمنن سيمنتون هنزا دحري كرو معلتا تخلع بات سفرو ميحلف نبرمو هذا خابتو محاسا ماريو أفو ماي ملو كميد تبارها معلتيو حاسا ماري تريد أنه واي بالنبالك نبتا حاسا ما قربة اتنيشتي حاسا ما أكتولا كابروحو قمت مسرعي دا وجاج نغوزو هذا مومو ገዝኡ ኣትዩኻ ማዕጾ ዓጸዎ ተኽላ ኸዓ ደድሕሪ ስዒቡ ማዕጾ ካሕኳሕ ኣበሎ ንእሽተይ ሓሰማ ማዕጾ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ኸዓ ከፍርሶ ፈተነ ካብ ኣፉ ኸዓ ኣየር ንውሽጢ ሳምብኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ኸዓ ናብቲ ገዛ ኡፍ በሎ እቲ ገዛ ኸዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ኸዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ኸዓ እንዳጎየየ ኸደ እቲ ተኽላ ኸዓ ካብ ኢዱ ብምምላጡ መሊሱ ኸዓ ቆጥዖ ደድሕሪኡ ክሕዞ ኸዓ ጎየየ ናብቲ ካልኣይ ሓዉ ከይዱ ኸዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ኸዓ ውሽጢ ገዛ ኣትዮም ማዕጾ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕጾ ክፈትዎ ያኩላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛኢን ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳምብኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕጾ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልዱልን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ንኣሽቱ ሓሰማታት ሕጂ ኸ ኣይትኸፍቱነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለ ደይሰለጥኦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ
ንኣሽቱ ሓሰማታት ከዓ ተኽላ ከም ዝኸደም ሳረጋገጹ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓዎም መንፋዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐ ተዝኸውን ሕጂ ብህይወታይ ምን ነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ህይወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበላቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጠረሽታ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነፍሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና
ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ብሓይልን ብምውፃእ ነቲ ንፋስ ኢሉ ናፍቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛኣትዮም ማዕጾ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ንኣሽቱ ሓሰማታት ሕጂ ኣይትኸፍቱነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ نونو تخلا این هفته کنینا کید این هفته کنینا تخلا እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለደይ ሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐ ተዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ
ብጣዕሚ ፈተዋን ባህጋን ኣብኣ ኸኣ ክነብር ወሰነ እቲ ካልኣይ ሓሰማ ኸኣ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ኸኣ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኑ ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክተኽላ ካብ ሩሑ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐ እሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኸ ኣይትኸፍቱነን ኢኹም ክኸዝዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለ ደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከዓ ፈተነ ሓደ ካብቶም ንኣሽቱ ሓሰማ ግን
ጎርሑ ተኽላ ተገንዘበሞ ኣብቲ እቶን ከዓ ሓውና ኸሰ ዓብይ ድስትምፅዮ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ ዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ናሽቶ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓዎም መንፋዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወታይ ምን ነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም ዞም ደቀይ ሕጂ ዓቢኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጥዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ደ ትርኢ ደለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ
نشتي حسما كابت جزا وزي هادما نبي حواتو خا نداغويه خدا اتتوخلا خا كاب ايدو بمملاطو مليسو خا قطعو ددحري اكو حزو خا غويه نابتخال اي حو كيدو خا ابغزو اتوا اتناي تخال اي جزا بعنصيت استسرح نبرمو كلتي امخا وشت جزااتيوم معصو عصوو نايشو حساماتات كفاتوني اي بلعكمني ما اعطوا كفاتو يقول أي نخفت كانينا هجي إذا تزا كمتناتي كي مسلكا لسني حاوي دلول جزاين أي نخفت كانينا كيد أي نخفت كانينا أكلت يوم حساماتات كاب إيدو سلزملتو بتاعم تقطعه نتجازو أبقى كفرو سيلو هالكنا كمتنايت مجمري حسامها نفاس نوش تسامبو بمسحب عندنا بحايل بموضوعنا نفاس فيلو نافت جزا سددو اتجزاها مسرتو دلو سلزينا برا بتخاب افتخلا دوات نفاس فرسا اتم كلتا حسما كابت جزا عندنا ملتو نافت سالساي حوام جزاها احدمو تخلا رئيوام بتاعمين عندنا تأمين حرقا عندنا عنداغوية يسعبهم نافت سالساي حسما جزا مسبتوحو جزااتيوم معزو عطوو تخلا متيوها كم عملو كوح بلوم نايت سالساي حسما جزا بأمنن سيمينتو استسارح نبرا عزيو دلولون وحسن كا نبرا تخلها كم عملو ماتيو نايشو حساماتات حجها اي تخافتننيهم غزوا معزو ولا حد يقبرو كني خفاتوا نانو تخلا أي نخفت كانينا كيد أي نخفت كانينا تخلا اتوم سلسته حساماتات اتنايت سالساي حوام جزا نبرو اتا سالسيتي بيت ازياد دللت نبرت بأمنن سيمينتون استحانزت نبرت تخلا متيوها كم لمادو كفكر جمرة كفاتوو انت زي كينو نزي اخا كفر سايخا ابلوم كم تناي مجمرة خلت تدقابرن كا نفاس اوشت سامبو بمأكاب فيلو نافت جزا نفحو اتا بيت جن بناي تخلا نفاس منم كعجباي كالن تخلا بيت الزقابارو فتنتات لدي تلاتو عزي تقطعه عندنا قال حسب عمزه نزي اممو لو ما انت هي تدرركم اي حدرني بمبالكا حنت حداش حسب عمزه نفسنا حس جزا بمدياب كا بتي تكموتي ني تجزا نوش تجزا كاتو فتنه هذا خاطم ناشتو حسب ما جن غورحو تخلا تجنزبمو عبدو اتون كا حاولنا خسن عبيد دستمزيو كا ما يسختده اتوخته حجي حلو مارلو زومنا اشتو حساماتات يلو نوشت كذا خاطو فتنا انت هوانا جن بتخاطو اشتوتون نايت جزا دوز حافظ تحاول ماين اتتوخلا نوشت خاطو يكالن تزاويتهم لي باب مبالكا كابت موزتكي نقدام وزا بتهول زقبارو فتنتات كا سعر التسمع رأسو نينوها نبيتو تملسه نعشتو حساماتات كا تخلا خمس خدم سارقاقزو بحاقوس تسراسرو نفسهم كاب حداناي بمترافاها ازيو بحبلوم اتم كلتها ناي تساساي حاوم منفعة بلحن عدناو قازو كمناتنا بتكيتن سنفتن ستسارح التزهون حجي بهوتاي من نبرنا نيرنا بمبالكا نتي منفعة بلحن حاوم عدناو كاوها بزح نقر تمهرو بدحريوها عبتا وحستن تبقتن بيت حاوم بفقرن سلامن بعبر كنبرو جمرو كاب علتات حدا معلتي حانت حسما مسلسة دقات نبرت مسدقاها حقوس هيوت نبرا حدا جيزيقن كوفيلا حسابت مو مسلستيم دقا أكيباها كم زبالاتو زمدت أي هجي عبي خميهم واتيهم نفسهم تخللو بايتا فتقارو
ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ደ ትርኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ። እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ። ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ። ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ። ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ። እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን። ብኡንብኡ ከዓ ዓነወ። ንእሽተይ ሓሰማ ካብቲ ገዛ ወፂኡ ሃደመ። ናብ ኣሕዋቱ ከዓ እንዳጎየየ ኸደ። እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ። ደድሕሪኡ ክሕዞ ከዓ ጎየየ። ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ። እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ። ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና። ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ። ነቲ ገዝኦም ከዓ ከፍርሶ ኢሉ ሃቀነ። ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ። እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ። እቶም ክልተ ሓሰማ ካብቲ ገዛ እንደገና ምለጡ። ናብቲ ሳልሳይ ሓወም ገዛ ከዓ ሃደሙ። ተኽላ ርእይዎም ብጣዕሚ እንደገና ጠመየን ሓረቐን። እንደገና ከዓ እንዳጎየየ ሰዓቦም። ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ። ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም። ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ። ኣዝዩ ድልዱልን ውሑሱን ከዓ ነበረ። ተኽላ ከዓ ከም ኣመሉ መፂኡ ንኣሽቱ ሓሰማታት ሕጂ ኸ ኣይትኸፍቱንን ኢኹም ክኸስዎ ማዕፆ ወላ ሓደ ይገብረኩኒ ክፈትዎ። ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ። እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ። እታ ሳልሰይቲ ቤት ኣዝያ ድልድልቲ ነበረት። ብእምንን ሰሜንቶን ዝተሃነፀት ነበረት። ተኽላ መፂኡ ከዓ ከም ልማዱ ክፍክር ጀመረ። ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም።
ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኩላ ንፋስ ምንም ክዓጅብ ኣይከኣልን ተኩላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማ ሓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኩላ ተገንዘበ እሞ ኣብቲ እቶን ከዓ ሓውና ከሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኩላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኩላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኩላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓዎም መንፋዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ዓብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንክሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጥዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን በሃጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኩላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዴ ትርኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ከተኩላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኩላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ
نيشتي حسما ما تخفاتو ولا حد يقن ركاني كفاتو ኣይከፍተካኒ ብፍጹም ኣይከፍተካኒ ተኩላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንሽቲ ሓሰማ ካብቲ ገዛ ወፂኡ ሃደመ ናብ ሕዋቱ ከዓ እንዳጎየ ኸደ እቲ ተኩላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕጾ ዓፀዎ ናይሾ ሓሰማታት ክፈቱኒ ኣይበልዓኩምኒ ማዕጾ ክፈትዎ ያኩላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኩላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኩላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕጾ ዓፀዎ ተኩላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልዱልን ውሑስን ከዓ ነበረ ተኩላ ከዓ ከም ኣመሉ መፂኡ ናይሾ ሓሰማታት ሕጂ ኣይትኸፍቱንን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኩላ ኣይንኸፍተካኒና ኪድ ኣይንኸፍተካኒና ተኩላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኩላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኩላ ንፋስ ምንም ክዓጅባ ኣይከኣልን ተኩላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድርኒ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኩላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኩላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኩላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኩላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ዓብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ
ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃት ነበራት ምስ ደቃ ከዓ ሕጉስ ህይወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበላቶም ዞም ደቀይ ሕጂ ዓቢኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቅድሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነፍሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀብዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀውዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ንኣሽቱ ሓሰማታት ሕጂ ኣይትኸፍቱነን ኢኹም ክኸስዎ ማዕፆ ወላ ሓደ ይገብረኩኒ ክፈትዎ
نو تخلا أين خفت كانينا كيد أين خفت كانينا تخلا እቶም ሰለስተ ሓሰማታት ኣብቲ ናይ ተሳሳይ ሓወም ገዛ ነበሩ። እታ ሳሰይቲ ቤት ኣዝያ ድልድልቲ ነበረት፣ ብእምንን ሰሜንቶን ዝተሃነፀት ነበረት። ተኽላ መፂኡ ከዓ ከም ልማዱ ክፍክር ጀመረ። ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም። ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ። እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን። ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ። እንደገና ከዓ ካልእ ሓሳብ ኣምፅአ። ነዚኦም እሞ ሎማ ሓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ። ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ። ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ። እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ። እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን። ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ። በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ። ርእሱ ኒኑሃ ንቤቱ ተመልሰ። ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ። ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም። እቶም ክልተ ከዓ ናይ ተሳሳይ ሓወም መንፋዓትን በልሕን ኣድነቑ። ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ። ካብኡ ከዓ ብዙሕ ነገር ተማሃሩ። ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ። ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት። ምስ ደቃ ከዓ ሕጉስ ሂወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ።
كميد تبارها معلتيو حاسا ما دي تريد أنه واي ብምባል ከዓ ናብቲ ሓሰማ ቀረበ እቲ ንሽተይ ሓሰማ ከዓ ክትሆላ ካብ ሩሑ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደመሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ نيشتي حسما ما عطو خفاتو ولا حدا يقن ركاني كفاتو أي كفتكاني بفتشو ما يكفتكاني تخلا بتكبارات حسما أزيو حرقمو نتجزاها كفرسو فتنا كاب أفو أير نوشت أسامبو بمأكاب عندنا نتأير كوشت أفو أوتيوها نفتجزا بلو اتجزاها نتهاب أفو دوات أنفاس كتصوري كألن بونبوها عنوا نشتي حسما كاب تجزا وزيها دما نبي حواتوها عندقوية خدا اتتوخلاها كاب إدو بمملاتو مريسوها قطعو دد حريقو حزوها قوية نابتخال أي حاو كيدوها أبقزو آتوا اتنايتخال أي جزا بعنز أي تستسارها نبرمو كلتي أمكا وشت جزاءاتيهم معزو عطوو نايشو حساماتات كفاتوني أي بلعكني ما عطو كفاتو يقولنا أي نخفت كانينا هجي إذا تزا كمتناتك مسلكا لسني حوي دلول جزين أي نخفت كانينا كيد أي نخفت كانينا أكلت يوم حساماتات كاب إيدوس لزملتو بالطعم تقطعه نتجزو أبقى كفر سيلو هالكنا كمتنايت مجمري حسامها نفاس نوش تسامبو بمسحب عندنا بحايل بموضوعنا نفاس فيلو نافت جزا سددو اتجزاها مسرته دلو سلا زينب أرى بتخاب أفتخلا دوات نفاس فرسا اتم كلتا حسما كابت جزا عندنا ملتو نافت سالسي حوام جزاها أحدمو تخلا رئيوهم بالتعمل عندنا تأمين حرقا عندنا عندقوية يسعبهم نافت سالسي حسما جزا مسبتحو جزاءاتهم معزو عطوو تخلا متيوها كم أملو كوح بلوم نايت سالسي حسما جزا بأمنن سيمينتو استسارح نبرا عزيو دلولون وحسن كا نبرا تخلاها كم أملو ماتيو نعيشتو حساماتات حجها أي تخافتننيهم غزوا معزو ولا حدا يقبرو كني خفاتوا نو تخلا أي نخفت كانينا كيد أي نخفت كانينا تخلا እቶም ሰለስተ ሓሰማታት ኣብቲ ናይ ተሳሳይ ሓወም ገዛ ነበሩ እታ ሳሰይቲ ቤት ኣዝያ ድልልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ ኣበሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ከዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለደይ ተለጥኦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፀአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፀአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወታይ ምን ነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ
بدحريقها عبتا وحستن ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ። ካብ ዕለታት ሓደ መዓልቲ ሓንቲ ሓሰማ ምስ 3 ደቃ ትነብር ነበረት። ምስ ደቃ ከዓ ሕጉስ ህይወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ዴ ትርኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ። እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ። ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ። ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ። ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ። እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን። ብኡንብኡ ከዓ ዓነወ። ንእሽተይ ሓሰማ ካብቲ ገዛ ወፂኡ ሃደመ። ናብ ኣሕዋቱ ከዓ እንዳጎየየ ኸደ። እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ። ደድሕሪኡ ክሕዞ ከዓ ጎየየ። ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ። እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ። ናይሾ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ እኹላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛኢን ኣይንኸፍተካኒና ኪድ ኣይንኸፍተካኒና። ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ። ነቲ ገዝኦም ከዓ ከፍርሶ ኢሉ ሃቀነ። ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ። እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ
ፈረሰ። እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከኣሃደሙ ተኩላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በጽሑ ገዛ ኣትዮም ማዕጾ ዓጸዎ ተኩላ መጺኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኩላ ከዓ ከም ኣመሉ መጺኡ ንኣሽቱ ሓሰማታት ሕጂ ኣይትኸፍቱነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ نو تخلا أين خفت كانينا كيد أين خفت كانينا تخلا እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኩላ መጺኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኩላ ንፋስ ምንም ክዓጅባ ኣይከኣልን ተኩላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማ ሓንቲ ከይተደረድክዎም ኣይሓድርኒ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኩላ ተገንዘበሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኩላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኩላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኩላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጥዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ
لبا من مستوعلن سلازنبرها قرم مجمارو ازيو غيزي وسيدو حسبه بيتي بمنتاي تهانص كوا ازيا دلدلتن وحستن تهونه لي بمبالكا اما درشتا بامنن بسمينتون كسرحا وسنه كيزي هم توصلوا فلت نبره ادكام مهانو يردو نبره انت هنا جن نهلو بعقل خسرحو مهانو نفسو امينو نبيتو بامنن سمينتون حنصا دحري كرو معلتا تخلع بات سفرو ميحلف نبرمو حدا خابتم حسماريو افو ماي ملو كميد تبارها معلتيو حسماري تريد انو واي بمبالكا نابت حسما قربه اتنيشتي حسما اكتولا كابروحو كمص مسرايه ندا وججن غزو هادممو ገዙ ኣትዩኻ ማዕጾ ዓጸዎ ተኽላ ኸዓ ደድሕሪ ስዒቡ ማዕጾ ካሕኳሕ ኣበሎ ንእሽተ ሓሰማ ማዕጾ ክፈቶ ወላ ሓደ ገምረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ኸዓ ከፍርሶ ፈተነ ካብ ኣፉ ኸዓ ኣየር ንውሽጢ ሳምብኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ኸዓ ናብቲ ገዛ ኡፍ በሎ እቲ ገዛ ኸዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ኸዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ኸዓ እንዳጎየየ ኸደ እቲ ተኽላ ኸዓ ካብ ኢዱ ብምምላጡ መሊሱ ኸዓ ቆጥዖ ደድሕሪኡ ክሕዞ ኸዓ ጎየየ ናብቲ ካልኣይ ሓዉ ከይዱ ኸዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ኸዓ ውሽጢ ገዛ ኣትዮም ማዕጾ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕጾ ክፈትዎ እኩላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛኢን ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳምብኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕጾ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልዱልን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኸ ኣይትኸፍቱነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለ ደይሰለጥኦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ
ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ናሽቶ ሓሰማታት ከዓ ተኽላ ከም ዝኸደም ሳረጋገጹ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህበሎም እቶም ክልተ ከዓ ናይ ተሳሳይ ሓዎም መንፋዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብህይወታይ ምን ነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ህይወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐያ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዴ ትርኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ከተኽላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንጨይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሾ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ
يقولها أي نخفت كانينا هجي إذا تزا كمتناتي كي مسلكا لسني حاوي دلول جزائن أي نخفت كانينا كيد أي نخفت كانينا أكلت يوم حسماتات كاب إيدو سلزملتو بتاع متقطعة نتجازو كا كفر سيلو هالكنا كم تنايت مجمري حسمها نفاس نوش تسامبو بمسحب እንደገና በኃይልን በመውጻነት ንፋስ ቢሉና ፍት ገዛ ሰደዶ እቲ ገዛ መሰረቱ ድሉ ስለ ዘይነበረ በተኻብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በጽሑ ገዛኣትዮም ማዕጾ ዓጸዎ ተኽላ መጺኡ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልዱልን ውሑስን ከዓ ነበረ ተኽላ ከም ኣመሉ መጺኡ ንኣሽቱ ሓሰማታት ሕጂ ኣይትኸፍቱነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ نانو تخلا أين خفت كانينا كيد أين خفت كانينا أين خفت كانينا تخلا እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኽላ መጺኡ ከም ልማዱ ክፍክር ጀመረ ክፈትዎ እንተዘይ ኮይኑ ነዚኣ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለደይተለጥኦ ኣዝዩ ተቆጥዐ እንደገና ካልእ ሓሳብ ኣምፅአ ነዚኦም እሞ ሎማ ሓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐት ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጥዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ
ቀልጢፍ ዝውዳኣ ብሳዕሪ ተሰሪሐያ ብምባል ሳዕሪ ካብ ከባቢ ደለው ኣኻኺቡ መፂው ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቅድሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኑም ይርድኦ ነበረ እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ሩሑ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኣይትኸፍቱነን ኢኹም ክኸዝዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለ ደይሰለጥኦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ
ነዚኦም እሞ ሎማ ሓንቲ ከይተደረርክዎም ኣይሓድርኒ ብምባል ከዓ ሓንቲ ሓዳሽ ሓሳብ ኣምፀአ ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበ እሞ ኣብቲ እቶን ከዓ ሓዊ እናኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓዎም መንፈዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐ ተዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ ንኻልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኑ ይርድኦ ነበረ እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪኢ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐ እሞ ነቲ ገዛ ከዓ ከፍርሶ ፈተነ
ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕጾ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕጾ ክፈትዎ እኩላ ኣይንኸፍተካን ኢና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛኢን ኣይንኸፍተካን ኢና ኪድ ኣይንኸፍተካን ኢና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ዱሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕጾ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሴሜንቶን ዝተሰርሐ ነበረ ኣዝዩ ዱልዱልን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኣይትኸፍቱነን ኢኹም ክኸዝዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካን ኢና ኪድ ኣይንኸፍተካን ኢና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሴሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣለን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወታይ ምን ነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ
ንሰለስቲኦም ደቃ ኣኪባ ከዓ ከም ዝበላቶ እዞም ደቀይ ሕጂ ዓቢኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዴ ትርኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ከተኽላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገምረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሾ ሓሰማታት ክፈቱኒ ኣይበልዓኩኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናብሱ ሓሰማታት ሕጂ ኸ ኣይትኸፍትነን ኢኹም ክኸዝዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ
እቶም ሰለስተ ሓሰማታት ኣብቲ ናይ ተሳሳይ ሓወም ገዛ ነበሩ። እታ ሳሰይቲ ቤት ኣዝያ ድልድልቲ ነበረት፣ ብእምንን ሰሜንቶን ዝተሃነፀት ነበረት። ተኩላ መፂኡ ከዓ ከም ልማዱ ክፍክር ጀመረ። ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም። ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ። እታ ቤት ግን ብናይ ተኩላ ንፋስ ምንም ክዓጅባ ኣይከኣልን። ተኩላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ። እንደገና ከዓ ካልእ ሓሳብ ኣምፅአ። ነዚኦም እሞ ሎማ ሓንቲ ከይተደረድክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ። ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ። ሓደ ካብቶም ንኣሽቱ ሓሰማ ግን ጉርሑ ተኩላ ተገንዘበ እሞ ኣብቲ እቶን ከዓ ሓዊ እናኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ። እቲ ተኩላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ። እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኩላ ንውሽጢ ከኣቱ ይከኣለን። ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ። በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ። ርእሱ ኒኑ ከዓ ንቤቱ ተመልሰ። ንኣሽቱ ሓሰማታት ከዓ ተኩላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ። ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም። እቶም ክልተ ከዓ ናይ ተሳሳይ ሓወም መንፋዓትን በልሕን ኣድነቑ። ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ። ካብኡ ከዓ ብዙሕ ነገር ተማሃሩ። ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ። ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት። ምስ ደቃ ከዓ ሕጉስ ሂወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም፣ እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንክሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኩላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ደ ትርኢ ደንኹ? እዋይ
ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ሩሑ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደመሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገምረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፅኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሴሜንቶን ዝተሰርሐ ነበረ ኣዝዩ ድልዱልን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኣይትኸፍቱነን ኢኹም ክኸዝዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሴሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለ ደይሰለጥኦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረድክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር
ክነብሩ ጀመሩ። ካብ ዕለታት ሓደ መዓልቲ ሓንቲ ሓሰማ ምስ 3 ደቃ ትነብር ነበረት። ምስ ደቃ ከዓ ሕጉስ ህይወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ዲ ትሪኢ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ። እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ። ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ። ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ። ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ። እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን። ብኡንብኡ ከዓ ዓነወ። ንእሽተይ ሓሰማ ካብቲ ገዛ ወፂኡ ሃደመ። ናብ ኣሕዋቱ ከዓ እንዳጎየየ ኸደ። እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ። ደድሕሪኡ ክሕዞ ከዓ ጎየየ። ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ። እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ። ናይሾ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ እኹላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛኢን ኣይንኸፍተካኒና ኪድ ኣይንኸፍተካኒና። ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ። ነቲ ገዝኦም ከዓ ከፍርሶ ኢሉ ሃቀነ። ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ። እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ። እቶም ክልተ ሓሰማ ካብቲ ገዛ እንደገና ምለጡ። ናብቲ ሳልሳይ ሓወም ገዛ ከዓ ሃደሙ። ተኽላ ርእይዎም ብጣዕሚ እንደገና ጠመየን ሓረቐን። እንደገና ከዓ እንዳጎየየ ሰዓቦም።
ናብቲ ሳልሳይ ሓሰማ ገዛ ምስ በጽሑ ገዛኣትዮም ማዕጾ ዓጸዎ ተኽላ መጺኡ ኸዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሴሜንቶን ዝተሰርሐ ነበረ ኣዝዩ ዱልዱልን ውሑሱን ከዓ ነበረ ተኽላ ኸዓ ከም ኣመሉ መጺኡ ንኣሽቱ ሓሰማታት ሕጂ ኸ ኣይትኸፍቱነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካን ኢና ኪድ ኣይንኸፍተካን ኢና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሴሜንቶን ዝተሃነጸት ነበረት ተኽላ መጺኡ ኸዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ኸዓ ከፍርሳ ኢኻ ኣበሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጠዐ እንደገና ኸዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወታይ ምን ነበርና ነርና ብምባል ከዓ ነቲ መንፈዓትን ብልሕን ሓወም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓወም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ
ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሲሜንቶን ሓነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዴ ትሪኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ከተኽላ ካብ ሩሑ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፅኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሾ ሓሰማታት ክፈቱኒ ኣይበልዓኩኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሜንቶን ዝተሰርሐ ነበረ ኣዝዩ ድልዱልን ውሑስን ከዓ ነበረ ተኽላ ከዓ ከም ኣመሉ መፂኡ ንኣሽቱ ሓሰማታት ሕጂ ኸ ኣይትኸፍትነን ኢኹም ክኸስዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣለን ተኽላ በቲ ዝገበሮ ፈተነታት ስለ ደይሰለጥኦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማ ሓንቲ ከይተደረርክዎም ኣይሓድርኒ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓዊ እናኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ
ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ። ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም። እቶም ክልተ ከዓ ናይ ተሳሳይ ሓዎም መንፋዓትን በልሕን ኣድነቑ። ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ። ካብኡ ከዓ ብዙሕ ነገር ተማሃሩ። ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ። ካብ ዕለታት ሓደ መዓልቲ ሓንቲ ሓሰማ ምስ 3 ደቃ ትነብር ነበረት። ምስ ደቃ ከዓ ሕጉስ ሂወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቅድሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ደ ትሪኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ። እቲ ንእሽተይ ሓሰማ ከዓ ክትኸላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ። ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ። ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ። ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፅኡ ከዓ ናብቲ ገዛ ኡፍ በሎ። እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን። ብንብኡ ከዓ ዓነወ። ንእሽተይ ሓሰማ ካብቲ ገዛ ወፂኡ ሃደመ። ናብ ኣሕዋቱ ከዓ እንዳጎየየ ኸደ። እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ። ደድሕሪኡ ክሕዞ ከዓ ጎየየ። ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ። እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ። ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና
ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ብሓይልን ብምውፃእ ነቲ ንፋስ ኢሉ ናፍቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛኣትዮም ማዕጾ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ንኣሽቱ ሓሰማታት ሕጂ ኣይትኸፍቱነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካን ኢና ኪድ ኣይንኸፍተካን ኢና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ንፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማ ሓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፋዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንክሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ
ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባመን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ሩሑ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገምረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሾ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሾ ሓሰማታት ሕጂ ኣይትኸፍቱነን ኢኹም ክኸስዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ እያ ከዓ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓው እናኸሰ
ዓብይ ድስቲ ምፅኡ ከዓ ማይ ሰኽተተ እቲ ተሆላ ሕጂ ገሪሕሎም ኣለኹ ዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተሆላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ናሽቶ ሓሰማታት ከዓ ተኽላ ከም ዝኸደ ምስ አረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓዎም መንፋዓትን በልሕን አድነቁ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብህይወታይ ምን ነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም አድነቅዎ ካብኡ ከዓ ብዙሕ ነገር ተማሃሩ بدحريو ها عبتا وحستن صبقتن بيت حوم بفقرن سلامن بعبر كنبرو جمرو ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃት ነበራት ምስ ደቃ ከዓ ሕጉስ ህይወት ነበራ ሓደ ግዜ ግን ኮፊላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበላቶም ዞም ደቀይ ሕጂ ዓቢኹም ኢኹም ወቲኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጥዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂው ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነፍሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሬድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ
نشتي حسما كابت جزا وزي هادما نبي حواتو خا نداغويه خده اتتوخلا خا كاب ايدو بمملاطو مريسو خا قطعو ددحري اكو حزو خا غويه نابتخال اي حو كيدو خا ابغزو اتوا اتناي تخال اي جزا بعنصيت استسرح نبرمو كلتي امكا وشت جزااتيوم معصو عصوو نايشو حساماتات كفاتوني اي بلعكمني معصو كفاتو يقولنا أي نخفت كانينا هجي إذا تزا كم تناتيكي مسلكا لسني حاوي دلول جزائل أي نخفت كانينا كيد أي نخفت كانينا أكلت يوم حسماتات كاب إيدوس لزملتو بتاعم تقطعه نتجازو أبقى كفر سيلو هالكنا كم تنايت مجمري حسمها نفاس نوش تسامبو بمسحب عندنا بحايل بموضوعنا نفاس فيلو نافت جزا سددو اتجزاها مسرته دلو سلزينا برا بتخاو افتخلا دوات نفاس فرسا اتم كلتا حسما كابت جزا عندنا ملتو نافت سالساي حوام جزاها احدمو تخلا رئيوهم بتاعمه عندنا تأمين حرقا عندنا عنداقوية يسعبهم نافت سالساي حسما جزا مسبتوحو جزااتهم معزو عطوو تخلا متيوها كم عملو كوح بلوم نايت سالساي حسما جزا بأمنن سيمينتو استسارح نبرا عزيو دلولون وحسن كا نبرا تخلها كم عملو ماتيو نايشو حساماتات حجها اي تخافتننيهم غزوا معزو ولا حد يقبرو كني خفاتوا نانو تخلا أي نخفت كانينا كيد أي نخفت كانينا أي نخفت كانينا تخلا እቶም ሰለስተ ሓሰማታት ኣብቲ ናይ ተሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይ ኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ منم كعجب هيكالن تغلا بيت الزغبارو فتنتات لدي تلاتو عزي تقطعه عندنا قال حسب عمته نزي اممو لو ما انت هي تدرركم اي حدرني بمبالك حنت حداش حسب عمته نفسنا حس غزا بمدياب كا بتي تك موتي ني تغزا نوش تغزا كاتو فتنه حركاتهم ناشتو حسب ما جن غورحو تغلا تغنزبمو ኣብቲ እቶም ከዓ ሓውና ኸሰ ዓብዪ ድስትምፅዮ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ بتقول زجبارة فتنتات كا سعرت تسمع رأس النينوها نبيتو تملسة نعشت حسن ماتات كا تهلا خمس خدم سارقا جزو بحاجوست سراسرو نفسهم كاب هداناي بمترافها أزيب بحبلهم اتم كلتها نيتسال سيحة ومنفعة بالحن عدناو جزو كمناتنا بتكيتن سنفتن استسار حتى الزهون حجي بهوتاي من نبرنا نيرنا بمبالكا نتي منفعة بلحن حاوو مادنا اوو كاوها بزح نقر تمهرو بدحريوها عبتا وحستن تبقتن بيت حاوم بفقرن سلامن بحابار كنبرو جمرو كاب علتات حدا معلتي حنت حسما مسلسة دقات نبر نبرت مسدقاها حقوس هيوات نبرا حدا جيزيقن كوفيلا حسابات مو مسلستيم دقا أكيباها كم زبالاتو زوم دقاي هجي عبي خميهم واتيهم نفسهم تخللو بايتافت آرو
ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኖም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ደ ትርኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ። እቲ ንእሽተይ ሓሰማ ከዓ ክተኽላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደመሞ ገዝኡ ኣትዩ ከዓ ማዕፆ ዓፀቦ። ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ። ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ። ነቲ ገዛ ከዓ ከፍርሶ ፈተነ። ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፅኡ ከዓ ናብቲ ገዛ ኡፍ በሎ። እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን። ብኡንብኡ ከዓ ዓነወ። ንእሽተይ ሓሰማ ካብቲ ገዛ ወፂኡ ሃደመ። ናብ ኣሕዋቱ ከዓ እንዳጎየየ ኸደ። እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ። ደድሕሪኡ ክሕዞ ከዓ ጎየየ። ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ። እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ። ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛኢን ኣይንኸፍተካኒና ኪድ ኣይንኸፍተካኒና። ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ። ነቲ ገዝኦም ከዓ ከፍርሶ ኢሉ ሃቀነ። ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ። እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ። እቶም ክልተ ሓሰማ ካብቲ ገዛ እንደገና ምለጡ። ናብቲ ሳልሳይ ሓወም ገዛ ከዓ ሃደሙ። ተኽላ ርእይዎም ብጣዕሚ እንደገና ጠመየን ሓረቐን። እንደገና ከዓ እንዳጎየየ ሰዓቦም። ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ። ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም። ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ። ኣዝዩ ድልድሉን ውሑሱን ከዓ ነበረ። ተኽላ ከዓ ከም ኣመሉ መፂኡ ንኣሽቱ ሓሰማታት ሕጂ ኸ ኣይትኸፍቱነን ኢኹም ክኸስዎ ማዕፆ ወላ ሓደ ይገብረኩኒ ክፈትዎ። ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ። እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ። እታ ሳልሰይቲ ቤት ኣዝያ ድልድልቲ ነበረት። ብእምንን ሰሜንቶን ዝተሃነፀት ነበረት። ተኽላ መፂኡ ከዓ ከም ልማዱ ክፍክር ጀመረ። ክፈትዎ
انت زي كينو نزي أخا كفرس إخا أبلهم كمت ناي مجمرة خلت تدقبرن كا نفاس أوشت سامبو بمأكاب فيلو نافت غزان فحو إذا بيت كن بناي تخلا نفاس منم كعجباي كالن تخلا بيت الزقبارو فتنتات لدي تلتو عزي تقطعه عندنا قال حسب أمته نزي أممو لو ما أنت هاي تدرركم أي حدرني بمبالك حنت حداش حسب أمته نفسنا حس جزا بمدياب بتي تكموتي ني تجزا نوش تجزا خاطو فتنا هذا خاطو من أشلو حسب ما جن جرح تخلا تجنزبمو عبتو تون حاولنا خسن عبيد استمسيو ما يسختده تختهلا جيجور حلو مارلو زومنا أشتو حساماتات إلو نوشت كذا خاطو فتنا انت خوانا جن بتخاطو شتقتون نايت كذا دوز حافظ تحاون ماين تتخلا نوشت خاطو يكالن تزاويتهم لي باب مبالكا كابت موزتكي نقدام وزا بتخو لزقبارو فتنتات كا سعر التسمع رأسو نينوها نبيتو تملسه نعشتو حسماتات كا تخلا خمس خدم سارقاقزو بحاقوس تسراسرو نفسهم كاب حداناي بمترافاها أزيو بحبلهم اتهم كلتها ناي تساسي حاوم منفعة بالحن عدنقو قزوو كمناتنا بتكيتن سنفتن ستسارح التزهون حجي بهوتاي من نبرنا نيرنا بمبالكا نتي منفعة بالحن حاوم عدنقو كاوها بزح نقرتا مهارو بدحريوها عبتا وحستن تبقتن بيت حاوم بفقرن سلامن بعبر كنبرو جمرو كاب علتات حدا معلتي حانت حسما مسألة صدقات نبرت مصدقها حقوس هيوت نبرا حدا جيزيقن كوفيلا حسابات مو نسلستيم دقا أكيبها كم زبالاتو زوم دقاي هجي عبي خميهم واتيهم نفسهم تخللو بايتافت آرو بمبال نبرحو عد خيدوم نناتهم غزان خسرحو ننفس وكفهم غنزب هيبال آخدتهم سلستيوم كا بحانساب كاب غزا وزو من قدم كا جمرو من قدي مسيوهم كا أبحانت عباي غرب كوفيلهم بزعبا مدباتهم كزرارو جمرو اتناي مجمري حسما بيتو خسرح عزيو تهانتيو سلزنبارا كالتفو هو دا دليه بمنتايك سرحاهم دلو حاسبوها قلتي الزودة بسعر تسارحية بمبال سعر خب كبابي دلو أخاقي بماتيو نبيتو بسعر خسرح جمرة سارحوها رأيامو بتاع مفتوان بحاقان أبقاها كنبر وسنة نخال أي حسمها بيتو كهنز أزيو تهوخة بمنتاي كهنز أخم زلوها أقدمو وسينو نبرة بيتي بعنجيتي اندحرهاني زيا دلدل تكون الليا بمبالك 4 أعنود عنجيتي أمتيو بيتو بعنجيتي حانزا اتساسي حسمها كاباتهم أزيو دفلنا برا لبا من مستوى علن سلزنا براها كرم مجمارو أزيو جيزي وسيدو حسبه بيتي بمنتاي تهانز قواعا أزياد دلدلتن وحستن تهون اللي بمبالك أما درشتا بأمنن بسمينتون كسار حواسنه كيسي هم توصلوا فلتنا برا عد كامل مهانو ميردو أنا برا انت هوانا جن نخلو بعقل خسرحو مهانو نفسو أمينو نبيتو بأمنن سمينتون حانزا دحري كرو معلتا تخلع باتي سفرو ميحلفنا برمو هذا خابتو حسا ماريوخا أفو ماي ملو كميد تبارها معلتيو حسا ماري دريدا نو واي بمبالكا نابتا حسا ما قربه اتنيشتي حسا ما هاكتو لا كابروحو كمتس مسرعيه ندا وجاجا نغوزو هذا مومو
ገዝኡ ኣትዩ ከዓ ማዕጾ ዓጸዎ ተኽላ ከዓ ደድሕሪኡ ስዒቡ ማዕጾ ካሕኳሕ ኣበሎ ንእሽተይ ሓሰማ ማዕጾ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕጾ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕጾ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛኢን ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕጾ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሲሚንቶን ዝተሰርሐ ነበረ ኣዝዩ ድልዱልን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኣይትኸፍቱነን ኢኹም ክኸዝዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሲሚንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለ ደይሰለጥኦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረድክዎም ኣይሓድርኒ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ
ካብ ዕለታት ሓደ መዓልቲ ሓንቲ ሓሰማ ምስ 3 ደቃት ነበረት ምስ ደቃ ከዓ ሕጉስ ህይወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበላቶም ዞም ደቀይ ሕጂ ዓቢኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን በሃጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኑ ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኣይትኸፍቱነን ኢኹም ክኸዝዎ ማዕፆ ወላ ሓደ ይገብረኩኒ ክፈትዎ
نو تخلا أين خفت كانينا كيد أين خفت كانينا تخلا እቶም ሰለስተ ሓሰማታት ኣብቲ ናይ ተሳሳይ ሓወም ገዛ ነበሩ። እታ ሳሰይቲ ቤት ኣዝያ ድልድልቲ ነበረት፣ ብእምንን ሰሜንቶን ዝተሃነፀት ነበረት። ተኩላ መፂኡ ከዓ ከም ልማዱ ክፍክር ጀመረ። ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም። ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ። እታ ቤት ግን ብናይ ተኩላ ንፋስ ምንም ክዓጅብ ኣይከኣልን። ተኩላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ። እንደገና ከዓ ካልእ ሓሳብ ኣምፅአ። ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ። ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ። ሓደ ካብቶም ንኣሽቱ ሓሰማ ግን ጉርሑ ተኩላ ተገንዘበሞ። ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ። እቲ ተኩላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ። እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኩላ ንውሽጢ ከኣቱ ይከኣለን። ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ። በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ። ርእሱ ኒኑ ከዓ ንቤቱ ተመልሰ። ንኣሽቱ ሓሰማታት ከዓ ተኩላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ። ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም። እቶም ክልተ ከዓ ናይ ተሳሳይ ሓወም መንፋዓትን ብልሕን ኣድነቑ። ገዝኡ ከም ናትና ብትኪትን ስንፈትን ዝተሰርሐ ተዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን ብልሕን ሓዎም ኣድነቕዎ። ካብኡ ከዓ ብዙሕ ነገር ተማሃሩ። ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ። ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት። ምስ ደቃ ከዓ ሕጉስ ሂወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጠረሽታ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኑም ይርድኦ ነበረ። እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኩላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ።
كميد تبارها معلتيو حاسا ما دي تريد أنه واي ብምባል ከዓ ናብቲ ሓሰማ ቀረበ እቲ ንሽተይ ሓሰማ ከዓ ክትሆላ ካብ ሩሑ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደመሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ نيشتي حسما ما عطو خفاتو ولا حدا يقن ركاني كفاتو أي كفتكاني بفتشو ما يكفتكاني تخلا بتكبارات حسما أزيو حرقمو نتجزاها كفرسو فتنا كاب أفو خا أير نوشت أسامبو بمأكاب عندنا نتأير كوشت أفو أوتيوها نفتجزا بلو اتجزاها نتهاب أفو دوات أنفاس كتصوري كألن بونبوها عنوا نشتي حسما كاب تجزا وزيها دما نبي حواتوها عندقوية خدا اتتوخلاها كاب إدو بمملاتو مريسوها قطعو دد حريقو حزوها قوية نابتخال أي حاو كيدوها أبقزو آتوا اتنايتخال أي جزا بعنز ايتستسارها نبرمو كلتي امكا وشت جزااتيوم معزو عطوو نايشو حساماتات كفاتوني أي بلعكني ما عطو كفاتو أقول أي نخفت كانينا هجي إذا تزا كمتناتك مسلكا لسني حوي دلول جزين أي نخفت كانينا كيد أي نخفت كانينا أكلت يوم حساماتات كاب إيدوس لزملتو بالطعم تقطعه نتجزو أبقى كفر سيلو هالكنا كمتنايت مجمري حسامها نفاس نوش تسامبو بمسحب عندنا بحايل بموضوعنا النفاس فيلو نافت جزا سددو اتجزاها مسرته دلو سلزينا برا بتخاب افتخلا دوات النفاس فرسا اتم كلتا حسما كابت جزا عندنا ملتو نافت سالسي حوام جزاها احدمو تخلا رئيوهم بالتعمل عندنا تأمين حرقا عندنا عندقوية يسعبهم نافت سالسي حسما جزا مسبتحو جزاءاتهم معزو عطوو تخلا متيوها كم عملو كوح بلوم نايت سالسي حسما جزا بأمنن سيمينتو استسارح نبرا عزيو دلدلون وحسن كا نبرا تخلاها كم عملو متيو نايشتو حساماتات حجها أي تخافتننيهم غزوا معزو ولا حدا يقبرو كني خفاتوا نو تخلا أي نخفت كانينا كيد أي نخفت كانينا تخلا እቶም ሰለስተ ሓሰማታት ኣብቲ ናይ ተሳሳይ ሓወም ገዛ ነበሩ እታ ሳሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ ኣበሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ከዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለደይ ተለጥኦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድርኒ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወታይ ምን ነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ
بدحريقها عبتا وحستن ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ። ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት። ምስ ደቃ ከዓ ሕጉስ ህይወት ነበራ። ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም። ሰለስቲኦም ከዓ ብሓንሳብ ካብ ገዛ ወፁ። መንገዶም ከዓ ጀመሩ። ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ። እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጥዩ ስለ ዝነበረ ቀልጢፉ ክውዳእ ደለየ። ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ። ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ። እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ። ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ። ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ። እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ። ለባምን መስተውዓልን ስለ ዝነበረ ከዓ ቅድሚ ምጅማሩ ኣዝዩ ግዜ ወሲዱ ሓሰበ። ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ። ግዜ ከም ትወስደሉ ፈልጥ ነበረ። ኣድካሚ ምዃኑም ይርድኦ ነበረ። እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ። ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ። ከመይ ድተባረኸ መዓልቲ እዩ ሓሰማ ዲ ትሪድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ። እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ። ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ። ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ። ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ። እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን። ብኡንብኡ ከዓ ዓነወ። ንእሽተይ ሓሰማ ካብቲ ገዛ ወፂኡ ሃደመ። ናብ ኣሕዋቱ ከዓ እንዳጎየየ ኸደ። እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ። ደድሕሪኡ ክሕዞ ከዓ ጎየየ። ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ። እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ። ናይሱ ሓሰማታት ክፈቱኒ ኣይበልዓኩኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና። ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ። ነቲ ገዝኦም ከዓ ከፍርሶ ኢሉ ሃቀነ። ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ። እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ
ፈረሰ። እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከኣሃደሙ ተኩላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕጾ ዓፀውዎ ተኩላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ዱልዱልን ውሑሱን ከዓ ነበረ ተኩላ ከዓ ከም ኣመሉ መፂኡ ንኣሽቱ ሓሰማታት ሕጂ ኣይትኸፍቱነን ኢኹም ክኸስዎ ማዕጾ ወላ ሓደ ይገብረኩኒ ክፈትዎ نو تخلا این هفته کنینا کید این هفته کنینا تخلا እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኩላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ ኣበሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኩላ ንፋስ ምንም ክዓጅብ ኣይከኣልን ተኩላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኩላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኩላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኩላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኩላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐ ተዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሩ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳኣ ብሳዕሪ ተሰሪሐ እያ ብምባል ሳዕሪ ካብ ከባቢኡ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያ እሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ
لبا من مستوعلن سلازنبرها قرم مجمارو ازيو غيزي وسيدو حسبه بيتي بمنتاي تهانص كوا ازيا دلدلتن وحستن تهونه لي بمبالكا اما درشتا بامنن بسمينتون كسرحا وسنه كيزي هم توصلوا فلت نبره ادكام مهانو ميردو نبره انت هنا جن نخلو بعقل خسرحو مهانو نفسو امينو نبيتو بامنن سمينتون هانصا دحري كرو معلتا تخلع بات سفرو ميحلف نبرمو حدا خابتم حسماريو عفو ماي ملو كميد تبارها معلتيو حسماري تريد انو واي بمبالكا نابتا حسما قربه اتنيشتي حسماها اكتولا كابروحو قمص مسرعيه ندا وجاجن غزو هادممو كزو أثيها معزو عزوه تخلاها تدحري سعيبو معزو كحكو حبلو نيشتي حسما معزو خفاتو ولا حدا يقن رقاني كفاتو أي كفتكاني بفتشو ما يكفتكاني تخلا بتكبارات حسما أزيو حرقمو نتغزاها أكفرسو فتنه كاب أفوها أير نوشت سامبو بمأكاب عندنا نتأير كوشت أفو أوتيوها نافت جزاء بلو إتجزاها نتهاب أفو دوات أنفاس كتصوري كألن بونبوها عنوا نيشتي حسما كاب تجزاء وزيها دما نبي حواتوها عندقوية هذا اتتوخلاها كاب إدو بمملاتو مريسوها قطعو ددحري إخو حزوها قوية نابتها الأيحو كيدوها أبقزو أتوا اتناي تخال أي جزا بعنزي تستسارها نبرمو كلتي أمكا وشت جزاءاتيهم معزو عصوو نايشو حساماتات كفاتوني أي بلعكني معطو كفاتو يقولها أي نخفت كانينا هجي إذا تزا كمتناتيكي مسلكا لسني حاوي دولول جزاين أي نخفت كانينا كيد أي نخفت كانينا أكلت يوم حساماتات كاب إيدوس لزملتو بتاعم تقطعه نتجازو أمكا كفرو سيلو هاقنا كمتنايت مجمري حسامها نفاس نوش تسامبو بمسحاب عندنا بحايل بموضوعنا نفاس فيلو نافت جزا سددو اتجزاها مسرتو دلو سلزينا برا بتخاب افتخلا دوات نفاس فرسا اتم كلتا حسما كابت جزا عندنا ملتو نافت سالساي حوام جزاها أحدمو تخلا رئيوهم بتاعمه عندنا تأمين حرقا عندنا عندقوية يسعبهم نافت سالساي حسما جزا مسبتوحو جزاءاتهم معزو عطوه تخلا متيوها كم أملو كوحكو حبلهم نايت سالساي حسما جزا بأمنن سيمينتو استسارح نبرا عزيو دلدلون وحسن كا نبرا تخلاها كم أملو ماتيو نعيشو حساماتات حجها أي تخافتننيهم غزوا معزو ولا حدا يقبرو كني خفاتوا نو تخلا أي نخفت كانينا كيد أي نخفت كانينا تخلا اتوب سلسته حساماتات أبتنايت سالساي حوام جزا نبرو تاساسيتي بيت أزياد دلدلت نبرت بأمنن سيمينتون استهانزت نبرت تخلا متيوها كم لمادو كفكر جمرة كفاتو انت زي كينو نزي أخا كفر سايخا أبلهم كمتناي مجمرة خلت دقابرن كا نفاس أوشت سامبو بمأكاب فيلو نافت جزا نفحو إذا بيت جن بناي تخلا نفاس منم كعجباي كألن تخلا بيت الزقابارو فتنتات لدي تلاتو عزي تقطعه عندنا قال حسب عمته نزي أممو لو ما حنت غي تدرركم أي حدرني بمبالكا حنت حداش حسب عمته نفسنا حس جزا بمديابكا بتي تكموتي ناي تجزا نوش تجزا خاطو فتنة هذا خاطو من عشتو حسب ما جن بورحو تخلا تجنزبمو عبتو أتون كا حاولنا خسن عبيد دستنسيوها ما يسختته تختهلا جيكور حلو مارلو هزومنا عشتو حساماتات إلو نوشت كزاها أتفتنا انت هوانا جن بتخافت وشت أتون نايت جزا دوز أحافظ تحاون ماين اتتخلا نوشت خاطوي كألن تزاويتهم لي باب مبالكا
ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ናሽቶ ሓሰማታት ከዓ ተኽላ ከም ዝኸደም ሳረጋገጹ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህበሎም እቶም ክልተ ከዓ ናይ ተሳሳይ ሓዎም መንፋዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብህይወታይ ምን ነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ بدحري أوها عفتا وحستن صبقتن بيت حوام بفقرن سلامن بعبر كنبرو جمرو ካብ ዕለታት ሓደ መዓልቲ ሓንቲ ሓሰማ ንሰለስተ ደቃት ነበራት ምስ ደቃ ከዓ ሕጉስ ህይወት ነበራ ሓደ ግዜ ግን ኮፊላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበላቶም ዞም ደቀይ ሕጂ ዓቢኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ኸይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ ብምባል ሳዕሪ ካብ ከባቢ ደለው ኣኻኺቡ መፂው ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ ንኻልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነፍሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ሩሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳምብኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንጨይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሾ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ
يقولها أي نخفت كانينا حجي إذا تزا كمتناتي كي مسلكا لسني حاوي دلول جزين أي نخفت كانينا كيد أي نخفت كانينا أكلت يوم حسماتات كاب إيدو سلزملتو بتاع متقطعة نتجازو أبقى كفر سيلو حقنا كم تنايت مجمري حسمها نفاس نوش تسامبو بمسحب عندنا بحايل بموضعنا نفاس بيلو نافت جزا سددو اتجزاها مسرته دلو سلزينا برا بتخاب أفتخلا دوات نفاس فرسا اتهم كلتا حسما كابت جزا عندنا ملتو نافت سالسي حوام جزاها أحدمو تخلا رئيوهم بتاعمين عندنا تأمين حرقا عندنا عندقوية يسعبهم نافت سالسي حسما جزا مسبتوحو جزاءاتهم معزو عطوو تخلا متيوها كم أملو كوح حبلهم نايت سالسي حسما جزا بأمنن سيمينتو استسارح نبرا عزيو دلولون وحسن كأ نبرا تخلها كم أملو ماتيو نعرفسو حساماتات حجها أي تخافتننيهم غزوا معزو ولا حد يقبرو كني خفاتوا نانو تخلا أين خفت كانينا كيد أين خفت كانينا أين خفت كانينا تخلا እቶም ሰለስተ ሓሰማታት ኣብቲ ናይ ተሳሳይ ሓወም ገዛ ነበሩ እታ ሳሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ከዓጅባይ ከኣለን ተኽላ በቲ ዝገበሮ ፈተነታት ስለደይ ሰለጥኦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማ ሓንቲ ከይተደረርክዎም ኣይሓድርኒ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑሃ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓወም መንፈዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወታይ ምን ነበርና ነርና ብምባል ከዓ ነቲ መንፈዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃት ነበረት ምስ ደቃ ከዓ ሕጉስ ህይወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ
ቀልጢፍ ዝውዳኣ ብሳዕሪ ተሰሪሐያ ብምባል ሳዕሪ ካብ ከባቢ ደሎ ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን በሃጋን ኣብኣ ከዓ ክነብር ወሰነ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኑ ይርድኦ ነበረ እንተኾነ ግን ንኹሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ሩሑ ክመፅእ ምስ ረኣየ እንዳ ወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀዎ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩምኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛኢን ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናብሱ ሓሰማታት ሕጂ ኣይትኸፍትነን ኢኹም ክኸዝዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሰሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ ኣበሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅባ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ
ነዚኦም እሞ ሎማ ሓንቲ ከይተደረርክዎም ኣይሓድርኒ ብምባል ከዓ ሓንቲ ሓዳሽ ሓሳብ ኣምፀአ ናብቲ ናሓሲ ገዛ ብምድያብ ከዓ በቲ ትክ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጉርሑ ተኽላ ተገንዘበ እሞ ኣብቲ እቶን ከዓ ሓዊ እናኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይ ተሳሳይ ሓዎም መንፋዓትን በልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐት ዝኸውን ሕጂ ብሂወታይ ምን ነበርና ነርና ብምባል ከዓ ነቲ መንፋዓትን በልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ ንሰለስቲኦም ደቃ ኣኪባ ከዓ ከም ዝበለቶም እዞም ደቀይ ሕጂ ዓብይኹም ኢኹም ወፂኹም ነፍስኹም ትኸልሉ ባይታ ፍጣሮ ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድል ትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅክዎ እያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪድ ኣለኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኔ ብፍጹም ኣይከፍተካኔ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ
ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕጾ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩኒ ማዕጾ ክፈትዎ እኩላ ኣይንኸፍተካን ኢና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካን ኢና ኪድ ኣይንኸፍተካን ኢና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕጾ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሴሜንቶን ዝተሰርሐ ነበረ ኣዝዩ ድልዱልን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኣይትኸፍቱነን ኢኹም ክኸዝዎ ማዕጾ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካን ኢና ኪድ ኣይንኸፍተካን ኢና ተኽላ እቶም ሰለስተ ሓሰማታት ኣብቲ ናይቲ ሳልሳይ ሓወም ገዛ ነበሩ እታ ሳልሰይቲ ቤት ኣዝያ ድልድልቲ ነበረት ብእምንን ሴሜንቶን ዝተሃነፀት ነበረት ተኽላ መፂኡ ከዓ ከም ልማዱ ክፍክር ጀመረ ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳንቡኡ ብምእካብ ኢሉ ናብቲ ገዛ ነፍሖ እታ ቤት ግን ብናይ ተኽላ ንፋስ ምንም ክዓጅብ ኣይከኣልን ተኽላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ እንደገና ከዓ ካልእ ሓሳብ ኣምፅአ ነዚኦም እሞ ሎማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ ሓደ ካብቶም ንኣሽቱ ሓሰማ ግን ጎርሑ ተኽላ ተገንዘበ እሞ ኣብቲ እቶን ከዓ ሓውና ኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ እቲ ተኽላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፀ ሓፈስቲ ሓውን ማይን እቲ ተኽላ ንውሽጢ ከኣቱ ይከኣለን ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ ርእሱ ኒኑ ከዓ ንቤቱ ተመልሰ ንኣሽቱ ሓሰማታት ከዓ ተኽላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም እቶም ክልተ ከዓ ናይቲ ሳልሳይ ሓወም መንፈዓትን ብልሕን ኣድነቑ ገዝኡ ከም ናትና ብትኪትን ስንፈትን ዝተሰርሐ ተዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፈዓትን ብልሕን ሓዎም ኣድነቕዎ ካብኡ ከዓ ብዙሕ ነገር ተማሃሩ ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓዎም ብፍቕርን ሰላምን ብሓባር ክነብሩ ጀመሩ ካብ ዕለታት ሓደ መዓልቲ ሓንቲ ሓሰማ ምስ ሰለስተ ደቃ ትነብር ነበረት ምስ ደቃ ከዓ ሕጉስ ሂወት ነበራ ሓደ ግዜ ግን ኮፍ ኢላ ሓሰበት እሞ
ንሰለስቲኦም ደቃ ኣኪባ ከዓ ከም ዝበላቶ زم دقي هجي عبيكم يهم واتيهم نفسهم تخللو بايتافت آرو ብምባል ናብ ርሑቕ ዓዲ ከይዶም ነናቶም ገዛ ንኽሰርሑ ንነፍሲ ወከፎም ገንዘብ ሂባ ለኣኸቶም ሰለስቲኦም ከዓ ብሓንሳብ ካብ ገዛ ወፁ መንገዶም ከዓ ጀመሩ ኣብ መንገዲ መሲዎም ከዓ ኣብ ሓንቲ ዓባይ ገረብ ኮፍ ኢሎም ብዛዕባ መደባቶም ክዘራረቡ ጀመሩ እቲ ናይ መጀመርያ ሓሰማ ቤቱ ክሰርሕ ኣዝዩ ተሃንጢዩ ስለ ዝነበረ ቀልጢፉ ክውዳእ ደለየ ብምንታይ ክሰርሓ ከም ዘለዎ ሓሲቡ ከዓ ቀልጢፉ ዝውዳእ ብሳዕሪ ተሰሪሐ እየ ብምባል ሳዕሪ ካብ ከባቢ ደለው ኣኻኺቡ መፂኡ ንቤቱ ብሳዕሪ ክሰርሕ ጀመረ ሰሪሑ ከዓ ረኣያሞ ብጣዕሚ ፈተዋን ባህጋን ኣብኣ ከዓ ክነብር ወሰነ እቲ ካልኣይ ሓሰማ ከዓ ቤቱ ክሃንፅ ኣዝዩ ተሃወኸ ብምንታይ ክሃንፃ ከም ዘለዎ ከዓ ኣቐዲሙ ወሲኑ ነበረ ቤተይ ብዕንጨይቲ እንድሕር ሃኒፀያ ድልድልቲ ክትኮነለያ ብምባል ከዓ 4 ኣዕኑድ ዕንጨይቲ ኣምፂኡ ቤቱ ብዕንጨይቲ ሃነፃ እቲ ሳልሳይ ሓሰማ ከዓ ካብኣቶም ኣዝዩ ድፍለ ነበረ ለባምን መስተውዓልን ስለ ዝነበረ ከዓ ቀርሚ ምጅማሩ ኣዝዩ ግዜ ወሲዱ ሓሰበ ቤተይ ብምንታይ ተሃነፅኩ ወያ ኣዝያ ድልድልትን ውሕስትን ትኾነለይ ብምባል ከዓ ኣብ መጨረሻ ብእምንን ብሰሜንቶን ክሰርሓ ወሰነ ግዜ ከም ትወስደሉ ፈልጥ ነበረ ኣድካሚ ምዃኖም ይርድኦ ነበረ እንተኾነ ግን ንኩሉ ብዓቕሊ ክሰርሖ ምዃኑ ነብሱ እሚኑ ንቤቱ ብእምንን ሰሜንቶን ሃነፃ ድሕሪ ቅሩብ መዓልታት ተኽላ በቲ ሰፈሮም ይሓልፍ ነበረ እሞ ሓደ ካብቶም ሓሰማ ሪኡ ከዓ ኣፉ ማይ መልኦ ከመይ ድተባረኸ መዓልቲ እዩ ሓሰማ ዲ ትሪኢ ደንኹ እዋይ ብምባል ከዓ ናብቲ ሓሰማ ቀረበ እቲ ንእሽተይ ሓሰማ ከዓ ክትሆላ ካብ ርሑቕ ክመፅእ ምስ ረኣየ እንዳወጨጨ ንገዝኡ ሃደሞ እሞ ገዝኡ ኣትዩ ከዓ ማዕፆ ዓፀቦ ተኽላ ከዓ ደድሕሪኡ ስዒቡ ማዕፆ ካሕኳሕ ኣበሎ ንእሽተይ ሓሰማ ማዕፆ ክፈቶ ወላ ሓደ ገንረካኒ ክፈቶ ኣይከፍተካኒ ብፍጹም ኣይከፍተካኒ ተኽላ ብተግባራት ሓሰማ ኣዝዩ ሓረቐሞ ነቲ ገዛ ከዓ ከፍርሶ ፈተነ ካብ ኣፉ ከዓ ኣየር ንውሽጢ ሳንቡኡ ብምእካብ እንደገና ነቲ ኣየር ካብ ውሽጢ ኣፉ ኣውፂኡ ከዓ ናብቲ ገዛ ኡፍ በሎ እቲ ገዛ ከዓ ነቲ ካብ ኣፉ ድወፀ ንፋስ ክፃወሮ ይከኣለን ብኡንብኡ ከዓ ዓነወ ንእሽተይ ሓሰማ ካብቲ ገዛ ወፂኡ ሃደመ ናብ ኣሕዋቱ ከዓ እንዳጎየየ ኸደ እቲ ተኽላ ከዓ ካብ ኢዱ ብምምላጡ መሊሱ ከዓ ቆጥዖ ደድሕሪኡ ክሕዞ ከዓ ጎየየ ናብቲ ካልኣይ ሓዉ ከይዱ ከዓ ኣብ ገዝኡ ኣተወ እቲ ናይቲ ካልኣይ ገዛ ብዕንፀይቲ ዝተሰርሐ ነበረ እሞ ክልቲኦም ከዓ ውሽጢ ገዛ ኣትዮም ማዕፆ ዓፀዎ ናይሱ ሓሰማታት ክፈቱኒ ኣይበልዓኩኒ ማዕፆ ክፈትዎ ተኽላ ኣይንኸፍተካኒና ሕጂ እዚ ገዛ ከምቲ ናተይ ከይመስለካ እዚ ናይ ሓወይ ዱሉል ገዛ እዩ ኣይንኸፍተካኒና ኪድ ኣይንኸፍተካኒና ክልቲኦም ሓሰማታት ካብ ኢዱ ስለ ዘምለጥዎ ብጣዕሚ ተቆጥዐ ነቲ ገዝኦም ከዓ ከፍርሶ ኢሉ ሃቀነ ከምቲ ናይቲ መጀመርያ ሓሰማ ከዓ ንፋስ ንውሽጢ ሳንቡኡ ብምስሓብ እንደገና ከዓ ብሓይልን ብምውፃእ ነቲ ንፋስ ኢሉ ናብቲ ገዛ ሰደዶ እቲ ገዛ ከዓ መሰረቱ ድሉ ስለ ዘይነበረ በቲ ካብ ኣፍ ተኽላ ድወፀ ንፋስ ፈረሰ እቶም ክልተ ሓሰማ ካብቲ ገዛ እንደገና ምለጡ ናብቲ ሳልሳይ ሓወም ገዛ ከዓ ሃደሙ ተኽላ ርእይዎም ብጣዕሚ እንደገና ጠመየን ሓረቐን እንደገና ከዓ እንዳጎየየ ሰዓቦም ናብቲ ሳልሳይ ሓሰማ ገዛ ምስ በፅሑ ገዛ ኣትዮም ማዕፆ ዓፀዎ ተኽላ መፂኡ ከዓ ከም ኣመሉ ኳሕኳሕ ኣበሎም ናይቲ ሳልሳይ ሓሰማ ገዛ ብእምንን ሰሜንቶን ዝተሰርሐ ነበረ ኣዝዩ ድልድሉን ውሑሱን ከዓ ነበረ ተኽላ ከዓ ከም ኣመሉ መፂኡ ናይሱ ሓሰማታት ሕጂ ኸ ኣይትኸፍትነን ኢኹም ክኸስዎ ማዕፆ ወላ ሓደ ይገብረኩኒ ክፈትዎ ነኖ ተኽላ ኣይንኸፍተካኒና ኪድ ኣይንኸፍተካኒና ተኽላ
እቶም ሰለስተ ሓሰማታት ኣብቲ ናይ ተሳሳይ ሓወም ገዛ ነበሩ። እታ ሳሰይቲ ቤት ኣዝያ ድልድልቲ ነበረት። ብእምንን ሰሜንቶን ዝተሃነፀት ነበረት። ተኹላ መፂኡ ከዓ ከም ልማዱ ክፍክር ጀመረ። ክፈትዎ እንተዘይኮይኑ ነዚኣ ከዓ ከፍርሳ ኢኻ በሎም። ከምቲ ናይ መጀመርያ ክልተ ድገበረን ከዓ ንፋስ ኣብ ውሽጢ ሳምብኡ ብምእካብ ኢሉ ናብቲ ገዛ ነፍሖ። እታ ቤት ግን ብናይ ተኹላ ንፋስ ምንም ክዓጅባ ኣይከኣልን። ተኹላ በቲ ዝገበሮ ፈተነታት ስለደይሰለጦ ኣዝዩ ተቆጥዐ። እንደገና ከዓ ካልእ ሓሳብ ኣምፅአ። ነዚኦም እሞ ሎም ማዓንቲ ከይተደረርክዎም ኣይሓድር ነይ ብምባል ከዓ ሓንቲ ሓዳሽ ሓሳብ ኣምፅአ። ናብቲ ናሓሲ ገዛ ብምድያብ ከዓ በቲ ትኪ መውፅኢ ናይቲ ገዛ ንውሽጢ ገዛ ከኣቱ ፈተነ። ሓደ ካብቶም ንኣሽቱ ሓሰማ ግን ጉርሑ ተኹላ ተገንዘበ እሞ ኣብቲ እቶን ከዓ ሓዊ እናኸሰ ዓብዪ ድስቲ ምፅኡ ከዓ ማይ ሰኽተተ። እቲ ተኹላ ሕጂ ገሪሕሎም ኣለኹ እዞም ንኣሽቱ ሓሰማታት ኢሉ ንውሽጢ ገዛ ከኣቱ ፈተነ። እንተኾነ ግን በቲ ካብቲ ውሽጢ እቶን ናይቲ ገዛ ድወፅእ ሓፈስቲ ሓውን ማይን እቲ ተኹላ ንውሽጢ ከኣቱ ይከኣለን። ተፃዊቶም ለይባ ብምባል ከዓ ካብቲ መውፅእ ትኪ ንግዳን ወፀ። በቲ ኩሉ ዝገበሮ ፈተነታት ከዓ ስዕረት ተሰምዖ። ርእሱ ኒኑ ከዓ ንቤቱ ተመልሰ። ንኣሽቱ ሓሰማታት ከዓ ተኹላ ከም ዝኸደ ምስ ኣረጋገፁ ብሓጎስ ተሰራሰሩ። ነፍሶም ካብ ሃዳናይ ብምትራፋ ከዓ ኣዝዩ ባህ በሎም። እቶም ክልተ ከዓ ናይ ተሳሳይ ሓወም መንፋዓትን በልሕን ኣድነቑ። ገዝኡ ከም ናትና ብትኪትን ስንፈትን ዝተሰርሐተ ዝኸውን ሕጂ ብሂወት ኣይምንነበርና ነርና ብምባል ከዓ ነቲ መንፋዓትን በልሕን ሓወም ኣድነቕዎ። ካብኡ ከዓ ብዙሕ ነገር ተማሃሩ። ብድሕሪኡ ከዓ ኣብታ ውሕስትን ጽብቕትን ቤት ሓወም ብፍቕርን ሰላምን ብሓባር ክነብሩ ጀመሩ።